ሃይ ደቂ ነጋውስ፣ ከመይ ኣለኹም? ኣነ ጽቡቕ ኣለኹ፣ እስኻትኩም ከኣ ጽቡቕ ክትህልዉ በዓልቲ ሙሉእ ተስፋ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ከኣ ኣምጺኤልኩም ዘለኹ፣ ሕጂ 32 ዓመት ክበዓል እዩ፣ ወይ ከኣ 32 ዓመት ገይራ ኤርትራ ናጻ ካብ ትኸውን። ሕጂ ንኣመት እንታይ ማለት እዩ ናጻ? ካልእ ኣርእስቲ ዝሓዘ እዩ። ምናልባት ግዜ ተረኺበ ከውጽኦ እየ። ናጽነት እንታይ ማለት እዩ? ናጻ እንታይ ማለት እዩ? ኤርትራ ኸ ካብ ምንታይ እያ ናጻ ኮይና? ብድኾነ ሕጂ መን እዩ ኣብ ኤርትራ ዘሎ? መን እዩ ኣብ ኤርትራ ዝነብር ዘሎ? መን እዩ ለማኒ ኮይኑ ዘሎ? መን እዩ ከኣኒ ንጉስ ወይ ከኣ ልዒሉ ጸብለልትነት ዝገብር ዘሎ? ንሕና ኩሉ ንፈልጦ ኢና፣ ግን ኣነ ከም ሕጂ ከም ምጥያቕ ገይረ ከቕርበልኩም እየ። ምኽንያቱ እዚ ነገር እዚ ክደግሞ እየ፣ ክደግሞ እየ፣ ክደግሞ እየ። ቅድሚ ሕጂ ብዙሕ ግዜ ተዛሪበ ኣለኹ፣ እንደገና ካልእ መዓልቲ ከኣ ክዛረብ እየ። ምኽንያቱ 32 ዓመት ብናጻ ካብ ታሕቲ ስጋዕ ላዕሊ፣ ካብ ኢስት ዌስት ኖርት ሳውዝ፣ ኩሉ ነቲ ሃገር ዝተወለደ ቆልዓ ኣብ ትሕቲ ምቁጽጻር እዞም ጉሩቦ እዚኣቶም ኮይኑ፣ ተደልዮም ኩሊት ይሸጥዎ፣ ተደልዮም ኣብ ባሕሪ የጽድፍዎ፣ ተደልዮም ብኤየር ገይሮም ኣብ ደይ ዓዱ የውጽዎ። ንምንታይ እዩ እቲ ኤርትራዊ ወደባት ካብቲ ዓዲ ክስጎግን ክጸንትን ክርሕቕ ተደልዩ ዘሎ? እዚ ሕቶ እየ ከቕርበልኩም ደቂ ነጋውስ፣ ፕሊስ ፈትወኩም እየ። ኣብኡ መልሲ ግደፉለይ። ኦኬ፣ ሕጂ ደገፍቲ፣ ደጋፋይ ክበሃል ከሎ ኡስ ምባል ከማነይ ምድጋፍ እዩ። ኦኬ፣ ምኽንያቱ ድሕን ኡስ ኢልካ ኣይተዛረብካን ናቱ ክመስሎ ክእል እዩ። ሕጂ ኣብ ኤርትራ ዘለዎ ሰብ ኩሉ ኤርትራዊ እቲ ጭንቂ ኣብ ዓንቆር በጺሕዎ እዩ ዘሎ። ተድወለድዎ ደቆም ኣክንዲ ዝርእይዎ ዓይኑ ከይጸገቡ፣ ከይወለደሎም ይሓቅቅ ኣሎ። እዚ ነታ ኣደ ቅድሚ ሕጂ በደ ተዛሪበ፣ ነታ ኣደ የድክማ፣ ነቲ ኣቦ የድክሞ፣ ነቲ ሃገር የድክሞ። ህዝቢ ኤርትራ ደኺሙ፣ እዚ ነገር እዚ ክቕየረሉ ደልዩ እዩ ዘሎ። ሓደ መን እዩ ነዚ ዘሎ ኣብ ኤርትራ ኣነ እየ በሃሊ ነቲ ህዝብን መሬትን ዝቆጻጸር ዘሎ መን እዩ? ብርኩ እዩ ክንዛረብ ሎማዓንቲ ክሓተኩም፣ ንስኻትኩም ከኣ መልሲ ክትህቡኒ ወይ ከኣኒ ከተጣይቑ። ኦኬ፣ ኣነ ዝድምጾ ዘለኹ ከነጣይቕ፣ እዚ ኣነ ዝብሎ ዘለኹ ሓቂ ድዩ ዋላ ሓሶት ድዩ? ኩሉ ሰብ ኣንፈቱ ስሒቱ ኣሎ። ምኽንያቱ ንሕና ከም ዝነበርኩም ስሕበት ኣለና። ደቂ ሰባት ስሕበት ኣለና። ስሕበት ናይ ሰበይቲ፣ ስሕበት ናይ ገንዘብ፣ ስሕበት ናይ ወልፊ፣ ስሕበት ናይ ብዙሕ ነገራት ኣለና። እዚ ዓለም ብስሕበት እያ ተፈጢራ፣ ስሕበት ኣለዋ። ናይ ስጋ ዝበሃል ነገር ኣሎ፣ ምሽ? ናይ ስጋ ስሕበት ኣለና። ሕጂ ኣብኡ ንዓና ዝጸመዱና በዓል መን እዮም? ንሳቶም ከ እንታይ ይገብሩ ኣለዉ? ሕጅስ ከመይ ጌርና ኢና ንበጽሕ? ኤኒወይ፣ ደድሕሪ እዚኣ ቪድዮ እዚኣ ናይ ኳንተም ቅድሚ ሕጂ ሰሪሐ ኣለኹ። እንደገና ካልእ ብፍልይ ዝበለ ክሰርሕ እየ። ከመይ እንተገበርና ኢና ኣብቲ ድሌትና ንበጽሕ? ንሕና ክንዲ ምንታይ ክእለታትና? ሕጂ ግን ንዕኡ ኣብኡ ንኸይንበጽሕ ከኒ መን እዮም ዓከስትና? መን እዮም ንዓና ኣብ መንገድና ኮይኖም ዝዕኩሱና? እዩ እቲ ቀንዲ መበለይ። መን እዮም ብርኮም ነቶም ኣብ ኤርትራ ዘለዉ ሱፐሪየር ዘለዎም ናይቲ ኩሉ ኤርትራዊ ሲ ኣነ ልዕሌኻ እየ ዝብልዎስ በዓል መን እዮም? ካበይ ድመጹ እዮም? መን እዩ ኣብቲ ቦታ ኣእትይዎም? ኣነ ሓንቲ ነገር ክነግረኩም ደቂ ነጋውስ፣ ኣብ ሙሉእ ኣፍሪቃ፣ ኦኬ፣ ባዕሉ መጽዩ ተጋዲሉ ድዩ ዋላ ተማሂሩ ድዩ ዋላ ገለ ድዩ፣ ኣብ ፕረዚደንት ዋላ ኣብ ሓላፊ ዋላ ኣብ ንግስነት ድመጸ የለን። ምሽቱ ኣብ ኣፍሪቃ ኣብ ካሊእ ኤውሮጳታት ከማኒ ብዲዛይን እዩ ድመጽእ። ሕጂ ኣብ ኤርትራ ዘለዉ ከኣኒ ብዲዛይን ይመጽኡ፣ መን ይሕግዞም ከኣኒ ይነግርዎም እዮም። ምስ ኣረጉ ወይ ደይ ምስ ከኣሉ እቲ ድደልይዎ እቶም ዌስተርን ካንትሪ ድሕን ኣይረኸቡን ንዕኦም ድመስል ካልእ ኣምጺኦም ንዕኡ ኣጸጊዖም ካልእ እዮም ደምጹ። ዝኾነ ይምጻእ ባዕሉ ጅግና እዩ፣ በዓል ፍርንጭት እዩ፣ በዓል ገለመታት ዝበሃል ብዙሕ ካብ ሰባት ይስማዕ። እዚ ደይ ምፍላጥን ደይ ምንባብን ሪሰርች ደይ ምግባርን። ምኽንያቱ ኣነ ቅድሚ ሕጂ ነጊረኩም እየ ደቂ ነጋውስ፣ ኣብ ዓለም ዝግበር ብዲዛይን እዩ። እሞ ከኣስ ኣብ ኣፍሪቃ፣ እሞ ኣብ ኣፍሪቃ ጥራሕ ዘይኮነስ ኣብ ኤርትራ ኣብ ትሕቲ ኢትዮጵያ፣ ኣብ ትሕቲኦም ዝነበረት ኢትዮጵያ ኣብ ትሕቲ ኣሜሪካ እያ። ንኽንደይ ዘበናት ኣብ ትሕቲ ኣሜሪካ እያ። ኣሜሪካ ጥቕሚ ኣለዎም ኣብ ኢትዮጵያ። ኤርትራ ኣብኡ እያ ነይራ። ኤርትራ ክትፍለ ከላ ብዙሕ ነገራት ተቢሉ። ኣበይ ኣላ? ኣነ ንዓኹም ሆምወርክ ገዲፈልኩም ኣለኹ። ከመይ ነይራ? መን እዮም ከይዶም እንታይ ገይሮማ? ክንደይ ሰብ ጠፊኡ? ምኽንያቱ ንዓና ክስዕሩና ኣይክእሉን እዮም። ሓንቲ ግን ከጥፍኡና እዮም ዝኽእሉ፣ ይገብርሎ ምስ መን ተሓጋገዝቶም። ሕጂ ነዚ ዘሎ ኣብ ኤርትራ ጉሩቦ የብሉን። እቲ ስትራክቸር ናይ መንግስቲ የብሉን። ኦኬ፣ ዲክቴተር ይኹን ዓማፂ ይኹን ብዙሕ ሽማት ኣለዎ። ሽፍታ በሃል ገለ መታ፣ እዚ ከማን ንዕኡ ፊት ኣይገብሮን እዩ። ምክንያቱ እዚ ሓደ ኣጀንዳ ብሓደ ሱፐር ፓወር ዝተሰርሑ ሰባት ኣምፂኻ ኮፍ ኣቢልካ ነቲ ህዝቢ ከመይ ጌርካ ምድኻም እዩ። ነዚኦም መን ይሕግዞም? ምክንያቱ ንሕና ኦኬ ንስኻ ኣነ ናትካ ባርያ እየ ድሕን ደይበልናዮ፣ ብዙሕ ተዛሪበ ሴለዳይ ከየበልኩም፣ ኣነ ናትኩም ባርያ እየ ድሕን ደይበልኩኹም ኣነ ባርያ ክኸውን ኣይኽእልን እየ። ሕጂ ንኤርትራዊ ኣንበርኪኹ ኣብቲ ቦታ ዘብፅሖ ዘሎ፣ ኣብቲ ናይ ድኽመት ቦታ ዘብፅሖ ዘሎ መን እዩ? ክነጣይቕ ክንክእል ኣለና። ሽግርና ክብር ተዳሂኑ ኖ ሽግር የብልናን፣ ዓድና ኣቲና ንወፅእ ኣለና እንዶ። ብፍርሒ ዓድኻ ኣቲኻ ትወፅእ ኣለኻ እሞ ዓድኻ ኣቲኻ ምውፃእሲ እንታይ እዩ ትረብሕኡ? ድሕን ኣነ ሕጂ ንኣብነት ኣብ ኤርትራ በፂሐ ሳዕሲዐ ተፃዊተ እኮ የለን ኣይርከብን እዩ። ሕጂ ከምኡ ጌርካ መፂኻሲ እንታይ እዩ ትጠቕሙ? ኣነ ምስተን መሓዙተይ፣ ምስተን ድፈትዎን፣ ምስተን ኣዝማደይ፣ ምስተን ሰባት ኣነ እዚኤን ካብኤን እየ ዝብሎ ሓቢረ ድሕን ደይ ተሓጎስኩልስ ንበይነይ ሓጎስ ሓጎስ ኣይኮን፣ ሓሶት እዩ። እዚ ምፅቃጥ እዩ፣ ጥራሕ ፍርሒ ስለ ዘሎ እዩ። ክንፈርዶ ሰብ ኣይግባእን። ፍርሒ እዩ ኣብኡ ዘብፅሕ። እቲ ሃህ ኢሉ ዝዛረብ ዘሎ ግን ፍርሒ ተቀንጢጡሉ ማለት እዩ። ኤኒወይ ነዚ ዘሎ ህዝቢ ኤርትራ ዘጥፍእ ኣብቲ ኢስት ኣፍሪቃ ሸውሸራ ውግእን መከራን ዝፈጥር መን እዩ? መን እዩ ኣብኡ ኮፍ ኣቢልዎ? መን እዩ ሰፖርት ዝገብሮ? መን እዩ ብርኩ? ንሕና፣ ኣነ ቅድሚ ሕጂ ነጊረኩም እየ፣ ብዲዛይን እዩ፣ ካልኦት ቀለስቲ ኣለዎ። እቶም ኣብኡ ዘለዉ ፓፐትስ ባምቡላ እዮም ኢለኩም እየ። መብዛሕትኦም ከዓኒ ጥሙሕታ ናይ ምርጋፅ ሰብ ወይ ከዓ ናይ ምጭዋይ ሰብ፣ ናይ ምቕታል ሰብ፣ ቃንዛ ናይ ሰብ ዝፈትዉ ሰባት ተዘይኮይኖም ኣይዕሰቡን እዮም። ሓደ ቀሺ፣ ኦኬ፣ ወይ ከዓኒ ሓደ መምህር ኣብ ቤት ትምህርቲ ኢኻ ትረኽቦ። ኦኬ፣ ሓደ ቀሺ ወይ ከዓኒ መጠዋዕ ዋላ ሸኽ ኣብ መስጊድ ወይ ከዓኒ ኣብ ቤተክርስትያን ኢኻ ትረኽቦ። ኦኬ፣ እምበር ኣብ እንዳ ሆስፒታል ከይዱ ኦፕሬሽን ክገብር ኣይክእልን እዩ። ቀታልቲ ከዓኒ ኣብ ናይ ቅትለት ጉርቦ እዮም ዝርከቡ። መን እዮም እዚኣቶም? ካበይ መፂኦም? መን እዮም ስድራ ቤቶም? ካበይ ፈሊቖም ክፍለጡ ክኽእሉ? ምክንያቱ ብዙሓት ሰባት ስለ ዘጥፍኡ። ኦኬ፣ ሕጂ ክብል እየ፣ ብዙሓት ሰባት ዝተሓወስዎ ኣለዉ፣ ብምፍላጥ በይምፍላጥ፣ ብፍርሒ፣ ብብዙሕ ነገራት፣ ብጥቕሚ፣ ብብዙሕ። ንሕና ናይ ስጋ ስሕበት ስለ ዘለና፣ ስለ ዝበልኩም ደቂ ነጋውስ ቀብዚሕልኩም ከይኮን፣ ይፈትውኩም እየ፣ ፈትውኩም እየ፣ ፈትውኩም እየ እሞ ሕጂ ናብ ሰሌዳይ ክምለስ። ኦኬ፣ ደገፍቲ ብሞራል፣ ኦኬ፣ ንሕና ኣለና፣ እስኻ ኣንታ ጅግና ድበሃል ስጋብ ሕጂ ይበሃል ኣሎ። ንሓደ ሰብ ህይወት ናይ ፈጣሪ ቀቲሉ ወይ ከዓ ኣጥፊኡ፣ ኣፅኒቱ፣ ኣባላሽዩ መሬት ህዝቢ ዲስትራክት ገይሩ ሲ ከመይ ገይሩ እዩ ጅግና? ኣበይ እንታይ እዩ እቲ መዐቀኒ ናይ ጅግና? ብዙሕ ሰባት ከምኡ ዝብሉ ኣለዉ፣ ግን መፅሓፍ ተንበብና ሓሽ ጅግና እንታይ ማለት እዩ ክንፈልጥ ማታን ደቂ ነጋውስ። ኦኬ፣ ብገንዘብ ዝሕግዝዎ ሰባት ኣሎ። እዛ ናይ ገንዘብ እኮ ቅድሚ ሕጂ ተዛሪበ ነይረ እየ። ከይፍለዩ ካብቶም ግሩቦም፣ ከይፍለያ ካብቶም ግሩቦም፣ ክስቶ ከፊላ ኣቲ ደይ ትኸፍሊ ደኣ ከምዚ ስለ ዝበሃላ ማኣታን መሐወሲ ከይስእና እየን እምበር ፈቴን ቃሕ ኢልዎ። ሕጂ ንኣብነት ኣነ ነጊረኩም እየ ቅድሚ ሕጂ፣ ሓደ ሰብ ዋላ ማይ ብኬር ማይ ክህበካ ከሎ እንኪ ኢሉ ክህበካን እንኪ ኢሉ እፈላለ እቲ ኤነርጂ። እቲ ዝኸይድ ገንዘብ ካብኣ ዝወፅእ ከማን ከይትፈተዋ ኣብ መዓላ ኣይውዕልን እዩ። ኣብ ዜሮ ዋላ ድሕን ውግእ ፈጢሮም ኣይክስዕሩን እዮም። ዝገበሩ ተዘርኡ ማይ ክበቁሉን እዩ። ምክንያቱ ካበየናይ ኤነርጂ ገንዘብ እዩ ድመፅእ ዘሎ። ምክንያቱ ኣነ ዝኾነ ዋላ ቁራስ ቅጫ ደስ ኢሉ ንክበካ ከለኹ ወይ ክበኩም ከለኹ ጥዕምቲ እያ ትኸውን። ከይፈተኹ ክበኩም ከለኹ ግን ንዓኹም ፖይዝን እያ። ብጣዕሚ ሕማቕ እዩ። ክነስተብል ክንክእል ኣለና። ስለዚ እቲ ገንዘብ ዝመፅእ ዘሎ ከማነይ ፈትዮም ከይኮኑስ ከይፈተዉ ተጨኒቖም ካብ ወዲ ክስቶ ካብ ጓል ክስቶ ዶ ድሕሪት ክተርፍ እንዳተባሃለ እዩ። ኦኬ፣ ኣብ ርእሲኡ ከዓ መሐወሲ ከይስእኑ፣ መሐወሲ ከይስእና ኣብቲ ዝፅውዕኦ ድእክብኦ 10 ልን ሓሙሽተ ተተተተ ክብላ ኣነ ውፅኤ እንድየ፣ ኣነ ክስቶ ውፅያ እንድያ ክበሃል ማእታን እዩ። ኦኬ፣ ግን እዚ ካብ ድኹም ሓንጎል ካብ ፍርሒ እዩ። ኦኬ፣ ግን ከነስተብህለሎም ክንክእል ኣለና። መን እዮም? ካበይ ድመፁ እዮም? እንታይ ኮይኖም እዮም ዝፈርሑ ዘለዉ? ኦኬ፣ ብጉልበት ከዓኒ ሓደ ሓደ ሰባት ኣለዉ። በቃ፣ ናቹራሊ ሪ ከብልዎም ከለዉ ሲ ምስኣቶም ጥራሕ ዝተሓጋገዝዎም ገለ መታት ኣለዉ። ሓደ ነገር ክግበር ከለዉ ናይ ናፃ ድህቦም። እዚ ፈጣሪ ዝሃበና ጉልበትና ንነብስና ንዓና ንኽፈልጥ እዩ። ባራዩ ናይ ካልእ ሰብ ንሰብ ባርያ ክኾነሉ ኣይግባእን። ሰብ ኣነ እቲ ናተይ ሓይሊ ፈጣሪ ዝሃበኒ ንነብሰይ ንኽፈልጠላሲ ንኻልእ ሰብ፣ ንሰብ ክረግፅ ሓይሊ ክህቦ ከለኹ እዚ ድንቁርና እዩ። ክንምህር ክንክእል ኣለና። ብዙሓት ሰባት መፂኦም ክምህሩ ክኽእሉ ኣለዎም። ኦኬ፣ ኦኬ፣ ብፍላጥን ብደይ ፍላጥን ሓደ ሓደ ሰባት ባዕሎም ፈልጡ ዋላ ይጥፉ ጽልኢ ዘለዎም ናይ ኤርትራውያን ኣለዉ። ኦኬ፣ ኣነ ነዚኦም እዚኦም ክጠፍኡ ኣለዉ፣ ኣነ ክነስር ብማለት ዝሕግዙ ኣለዉ። ኣይመስለንን ክነስሩ ዝኽእሉ ብዘይ ፍላጥ፣ ብዘይ ምፍላጥ። እዚ ብዙሓት ኤርትራውያን ይኹኑ ዋላ ኣብኡ ምፅኣት ይኹኑ ዋላ ገለመታት ብደይ ምፍላጥ ከማን እሱ ኢሎም ዝሕወስዎ ነገራት ኣሎ ንጥቕሞም። ኦኬ፣ ንጥቕሞም ኢሎም ከዓ ኣለዉ። ማእታን ብርኪ ወይ ቦታ ወይ ገለ ክረኽቡ ማእታን ከዓኒ ድብሉ ኣለዉ። መን እዮም እቶም፣ መን እዮም እዚኣቶም? ሕጂ ከነለልዮም ክንክእል ኣለና። እንታይ እዮም ኮይኖም? ሕጂ ብዙሓት ዓይነት ሰባት፣ ኣነ ቅድሚ ሕጂ ተዛሪበ እየ። ብዙሓት ዓይነት ሰባት ኢና ዘለና። በላሕቲ ሰባት ኣለዉ፣ ድኽም ዝበሉ ሰባት ኣለዉ። ድኽም ዝበሉ ከዓ ጥቓ እንስሳ፣ እንስሳ ከማን ይፈልጥ ግን ከምኡ እዩ ዝበሃል ብህል ጥቓ እንስሳ ማለት ኣዛዊሩ ክሓስብ፣ ኣዛዊራ ክትሓስብ፣ ኣዛዊሮም ክሓስቡ ዘይክእሉ ሰባት ኣለዉ። ኦኬ፣ ሕጂ እዞም ሰባት እዚኣቶም ኣብ ቅድሚት ኮይኖም ድሕን መሪሖምኻ ወይ ከዓ ኣለና ድሕን ኢሎም ወይ ቦታታት ድሕን ሒዞሞ እቲ ካልእ ክገብር ዝኽእል ስለ ዘይፈልጦም ድሕር ሕጂ ኣብዚ ክንፋለጥ ክንክእል ኣለና። ኣብቶም ምቕያር ዝደልዩን ኣይሰኣኑን እዮም ከምኣቶም። ዋላ ገሊኦም ተነቕሑ ብፍልጠት ተረዲእዎም ድዮም ነቒሖም ምቕያር ደልዮም ነቲ ህዝቢ ራህዋ ክፈጥሩሉ፣ ዋላ ጌርካዮ ኢልካ ካብ ገለ መለታት ክሃድሙ፣ ካብቲ ዝፀየቕዎ ክሃድሙ፣ ዋላ እቶም ምስቲ መንግስቲ ባህላይ ዘሎ ከማን the same thing። ንኣታን እቲ ከምቲ ዘለዎ ሰብ ሕንፍሽፍሽ እንዳበለ ይንበር። ምክንያቱ ድሕን ኩሉ ነገር ፀጥ ኢሉ ሕጊ ሰሚሩ ኣነ ክሕተት እየ ዝበሃል ፍርሒ ኣሎ። ኩሉ ግዜ ከምዚ ኣብ ዳውሻ እንታይ ይብሉ፣ ግርግር ለሌባ ይመቻል ድዮም ድብሉ ኣምሓራ። ግርግር ድሕና ኣሎ፣ ላዕልን ታሕትን ድሕና ኣሎ፣ መን ሰርቀካ መን ትንክፈካ ገለ። I think ኣነ ኤርትራውያን ሓንጎልን ዓድን ሰብን ኣብኡ ኣሎ እየ ዝብል ብዙሓት ሰባት ከዓ ይፃወቱልና ኣለዉ። ብዝኾነ መን እዮም እዚኦም ክንፈልጦም ይግባኣና። ኦኬ፣ ኦኬ፣ ቀንዲ ዓንዲ ነቲ ንምንታይ ኤርትራውያን ደቀባ ዘይኮን? ሕጂ ድሕን ብዙሓት ዝዛረቡ፣ ብዙሓት እቶም ኣብቲ ጥቕኡ ዘለዉ ኤርትራውያን ደቀባት ኣይኮኑን እዩ ዝበሃል፣ ይዛረበሉ እዮም። ኣብዚ ሓቂ ክንከውን ክንክእል ኣለና። ኦኬ፣ ኣነ ሓንቲ ክትብል ሰሚዓሲ ፒር ኤርትራዊ ዝበሃል ነገር ኣሎ ይበሃል እዩ። በቦኻን በዴኻን ኤርትራዊ ድሕን ኮንካ ፒር ኤርትራዊ ኢኻ። በዴኻን በቦኻን ድሕን ኤርትራዊ ዘይኮንካ ፍርቂ ፍርቂ ማለት ኢኻ። ኦኬ፣ ኣነ ሕጂ ኣቦይ ኤርትራዊ ኣደይ ኢትዮጵያዊ ድሕን ኮይነ ኣነ ኮሪዐ ኣቦይ ኤርትራዊ ኣደይ ኤርትራዊት ኢለ ቆሪዐ ዝኾን ግን ኤርትራዊት ፒር ኣይኮንኩን። ካብ ኢትዮጵያ ከዓ ይውለድ እየ። ኦኬ፣ ንሕና ነርሕቆ ምክንያት የብልናን። ሓደ ዳርጋ ሓደ ኢና። ኦኬ፣ ግን ንሕና ከም ኤርትራውያን ኢና ንፍለጥ፣ ኢትዮጵያውያን ከም ኢትዮጵያውያን እዮም ዝፍለጡ። እዚ ክርዳእና ከኸለ ሓቂ ድሕን ደይኮንና ምስ ነፍስና ሕማምና ከማነይ ክንፈልጥ ኣይንኽእልና ማእታን ክንፍወስ። ኦኬ፣ ማእታን ቦታ ረኺብካ ምዝራብ ፅቡቅ ኣይኮን። ሓቂ ሓቂ ንዓይ ይፈትወኒ ሰብ ንዓይ ኣዝየ ምዃነይ ፈሊጡ ክፈትወኒ ክኽእል ኣለዎ። ኦኬ፣ ምሽ ኣነ ጓል ዓዲ ዋላ ገለ ኖ፣ ኣዜብ ከምዝን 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 እያ ጠባያ፣ እዝን እዝን ሕማቕ ጠባይ ኣለዋ፣ እዝን እዝን ፅቡቅ ጠባይ ኣለዋ፣ በዚ ፈትዋ በዚ ግን ኬፍ ኣይትህበንን እያ። ፒሪየድ። ከምኡ ሓቂ ክንከውን ክንክእል ኣለና። ምስ ነፍስና ሓቂ ምስ ኮና ኢና ሽግርና ድውዳእ። ኦኬ፣ ኤኒወይ ኢለኩም እየ፣ እዞም ደለዉ ንኤርትራ ድምፅምፅዋ ዘለዉ ሲ ደቀባት ድዮም ድሕን ኮይኑ ኣለዉ ደየለዉ ማለት ኣይኮነን። ግን ኣነ ዝብል ዘለኹ እቶም ቀንዲ ብርኪ ናይቲ ቀንዲ ቀንዲ ቦታታት ሒዞሞ ዘለዉ እዩ። ኦኬ፣ ምክንያቱ ንሳቶም እዮም ነቲ ሰብ ፃቕጢ ገይሮምሉ ዘሎ፣ ነቲ ሰብ ስፔል ይበሃል ኣደንዚዞሞ ዘሎ ከይሓስብ ዋላ እንዳነደዱ እንዳተቐተሉ ውላዶም እንዳጠፈ ኣብ ፍርሒ ኣብ ራዕዲ ኣብ ተጠንቀቕ ነቲ ሓንጎል ብዙሕ ተዛሪብና ኢና ብሓንጎል ኣቢሎሞ ዘሎ። ኦኬ፣ ዝኾነ ትካል ዓንዲ የድልዮ። እዚ ትካል ኤርትራዊ ድዩ? ዝኾነ ትካል ዝኾነ ገዛ ክሰርሕ ከለካ መሰረት የድልዮ፣ ዓንዲ የድልዮ እዩ። እዚ ኣብ ኤርትራ ዘሎ ንኤርትራ ዋላ ሓንቲ የብላን፣ ጠፊኣ እያ፣ ሓሪራ እያ፣ ሃገር ክትበሃል ኣይትኽእልን እያ፣ ናይ ባንዴራ ዘንበልበልካ ኣይኮነን ገለ ዝብል ዘሎ ኦኒፌይ ዝበሃል ዘረባታት ዝዛረብ ዘሎ ሲ፣ ኦኬ፣ ብናይ ኤርትራዊ መንፈስ ድዩ እቲ ሰብ ዝካየድ ዘሎ? ኦኬ፣ እቲ ዓንዲ ሲ መን እዩ? ኦኬ፣ መን እዩ ነዚ ሰብ እዚ ከምዚ ክዛረብ ኣብ መሬት ኤርትራ ሲ ጠጠው ደብሎ ዘሎ ሲ መን እዩ? ንገሩኒ። ድሕን ክትነግሩኒ መዓንጣ ደይብልኩም ከዓ ኣጣይቑ። ንዓይ ባንዴራ ናይ ዘንበልበልካ ብሕልፊ እዚኦም መንእሰያት ሲ ግዜ ናታትኩም እዩ። እዚኣቶም ኡፍ ተልኩሞም ሲ ገፍ ክብሉ ዝኽእሉ እዮም በቲ ናታትኩም ኤነርጂ። ምክንያቱ ንስኻትኩም እዩ ሓቂ ዘለኩም፣ ናትካትኩም ታይም እዩ። ኦኬ፣ ምእሳር፣ ምጥፋእ፣ ምጉዓዝ፣ ካብ ዓዶም ምስቃይ እንታይ የተንብህ? ሓቀይ ድየ? ምእሳር ኣሎ ዶ? ኦኬ፣ ትፈልጥዎ ኢኹም፣ ግን ክንበራበር ክንክእል ኣለና፣ ክንበራብሮ ክንክእል ኣለና። እቶም ዝደቀሱ ናህና ዶርመንት ሴልስ። ኦኬ፣ ምጥፋእ ኣሎ ዶ? ምቕታል ኣሎ ዶ? ምጭዋይ ኣሎ ዶ? እዚ ኩሉ ሲ ንምንታይ እዩ ድፍቀድ ዘሎ? ንምንታይ ከ ነዚ ከምዚ ዝገብሩ ሰባት ከኒ ሳፖርት ዝግበሩ? ንምንታይ? ኦኬ፣ መን እዮም ከዚኣቶም? ኣብ ትሕቲ መን እዮም ዝሰርሑ ዘሎ? ኣብዚ ገዛይ ሰብ መፂኡ ድሕን ገለ ነገር ጠፊእኩም፣ ኣነ ተሓታቲት ኣበይ ከም ዝኣተወ። ኦኬ፣ ድሕን ኣነ እዚ ናተይ ገዛ እየ ኢለ ኣብ ላዕሊ ጠጠው ኮፍ ኢለ ኣለኹ ማለት እዩ። ከምቲ ኣብ ላዕሊ ኮፍ ኢሎም ንሕና ኢና ራን ንገብራ፣ ንሕና ናይ ጥዕና፣ ናይ ወፃኢ፣ ናይ ዲፈንስ፣ ናይ ሓላፊ ገለመልታት ድሕን ድብሉ ኮይኖም፣ ንሳቶም ተሓተቲ እዮም። ኣብ ኤርትራ ዝኸይድ ዘሎ ንሳቶም ጥራሕ ድዮም ተሓተቲ? እቲ ናታቶም ለገሲ ኸ ናበይ እዩ ዝሓልፍ ዘሎ? እዚ እቶም መንእሰያት ናይዚ ግዳይ ዝኾንኩም ክትስንድዎን ፎሎ ክትገብርዎን ክትክእሉ ኣለኩም ንወለዶታት፣ ንወለዶታት፣ ንወለዶታት። ምኽንያቱ እዚ ኣብ ዶኪመንት ሓደ ሓደ ሰባት ትብሉ ሲ እዚ ታሪኽ ሲ ኣየድልየናን እዩ። ኖ፣ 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 ኖ። ታሪኽና ናይ ኤርትራ ታሪኽ ጽቡቕን ክፉእን የድልየና እዩ። ከነጽንዖ ኣለና። ከመይ ኢሉ ከምኡ ኮይኑ እቲ ዝዓበየ ክንገብሮ ዘለና እቲ ታሪኽ ሒዝና ከፊትና ከም ሽጉርቲ ቀሊጥና ቀሊጥና ከነጽንዖን ክንሪኦን ክንፍትሾን መን እንታይ ገይሩን ቨሪ ኢምፖርታንት። ኦኬ፣ ምኽንያቱ ሓደ ሓደ ሰባት ከምኡ ድብሉ ኣለዉ። እቶም ሓደ እቶም ወለዶም ድገበርዎ እንደገና ከዓ እቶም ስድራ እቶም ደቆም ክደግሞ ክንጥንቀቕ ክንክእል ኣለና። ኦኬ፣ ታሪኽና ክግንጸል ኣለዎ። መን እንታይ ገይሩ ክስነድ ክኽእል ኣለዎ። ነቶም ሂስትሪ፣ ነቶም ታሪኽ ናይ ኤርትራ ከጽንዑ ድደልዩ ካብ መጀመርታ ስጋብ ሕጂ እንታይ ኮይኑ ክጸሓፍ ክኽእል ኣለዎ። ዶኪመንት ክኸውን የድልየናን ፈረቓን። ሂስትሪ ታሪኽ የብልካን፣ ንስኻ የለኻን። ካበይ መጺኻ፣ ንምንታይ ከም ዝኾንካ። ምኽንያቱ እዚ ሰበብ ኣምጺኡ ዘሎ፣ እዚ ኩሉ መከራታት መጺኡ ዘሎ ኣብ ጥዕናና ክመጽእ እዩ፣ ኣብ ናይ ሓንጎል ጸቕጢ ክመጽእ እዩ። ብዙሓት ዓድታት በዚ ዝሓለፋ ሆስታይል ሓንጎል ማለት ስትረስ ዘለዎም ፍጥረት ብብዝሒ ይፍጠር። ምኽንያቱ በየን ሓሊፎም ዋላ ኡስ ምባል ከማን ንገዛእ ርእሱ ዓቢ ትሮማ እዩ ዝፈጥር። ንምንታይ ታሪኽ ክስነድ ክኽእል ኣለዎ? በዓል መን እንታይ ገይሮም? ኣበይ ኣለዉ ሕጂ ኸ? እቲ ዝሰረቕዎ ገንዘብ ኣበይ ኣሎ? እቲ ዝሰረቕዎ ወርቂ ኣበይ ኣሎ? ንዕኡ ክሰርቁ ነቲ ህዝቢ ኩሊቱን ነፍሱን ዓዱን ስለ ዘባሳበሱ ክስነድ ክኽእል ኣለዎ። ኦኬ፣ ሓደ ገዛ ወይ ትካል ዓንዲ ተሪ ተዘይኮይኑ ይሃምም። ኦኬ፣ ሕጂ እዞም ሰባት እዚኣቶም ብዙሕ መራኸቢ ኣለዎም። ብደም ዝተሓላለኸን ብገንዘብ ተሓላለኸን ክህልዎም ክኽእል ኣለዎ። ምኽንያቱ ክንድዚ ክተርር ስጋብ ክንድዚ ጠጠው ኢሎም ክጸንሑ ምስ ኩሉ ህዝቢ ኤርትራ፣ ቀሊል ህዝቢ ኤርትራ ወይ ቀሊል ህዝቢ ኣይኮነን። ገለ ነገር ተሪር ኣሎ። ጥራሕ ናይ ወጻኢ ዘይኮነስ ናይ ውሽጢ ገለ ነገር ክህሉ ክኽእል ኣሎ። እዚ ክጽናዕ ክኽእል ኣሎ ይብል ኣነ። ሓቀይ ድየ ሓሶት እዩ ነይሩ እቲ ሕቶይ? ሓቀይ ድየ ደቂ ነጋውስ? ኦኬ። ከይሃምም እንታይ ገይሩ? ከይሃምም እንታይ ገይሩ? ናቶም ትካል ምስ ኤርትራ። ኦኬ፣ ክንብበ። ሓደ ገዛ ትካል ዓንዱ ተሪ ተዘይኮይኑ ይሃምም። ንኸይሃምም እንታይ ገይሩ? ናቶም ትካል ሕጂ ኤርትራ ናቶም ትካል እዮም ድሓስቡ። እዚኦም ገለ ጉሩቦ ንኤርትራዊ ኣይግብኦን ኢሎም እዮም ድሓስቡ። ከምዚ ናታቶም ትካል ዓቢ ገዛ ድልየቶም ተደልዮም ድወለዱ ሰባት ደቆም ምስ ዓበዩ ኣሕዲጎም የዋግእዎም ኣብ ዝኾነ ዓለማት፣ ዋላ ኣብ ውሽጢ ኤርትራ ዋላ ካብ ኤርትራ ወጻኢ ከም ድስቲ ታኒካ እዮም ዝጥቀሙሎም ዘለዉ። ምኽንያቱ ናታቶም ትካል እዮም። ካብዚ ከመይ ገይሩ እዩ ህዝቢ ኤርትራ ሓራ ድወጽእ? እዚ ቀሊል ነገር ኣይኮነን። መን ይኸ ኣፍቂዱሎም ኣብዛ ዓለም? ነዛ ዓለም ኣለዉ እኮ ራን ዝገብርዋ። ኦኬ፣ ኣብ ኣፍ ደጊኦም ተደይ መጺኻዮም ዋላ ሓንቲ። ነዚ ክግበር ዘፍቀዶ ኸ መን እዩ? መን እዩ እስ ኢሉ ኸ ዝሪኦ ዘሎ? ድሕን ኣብ ዓለም ድሕን ኣለኻ ሕጊ ኣሎ፣ ናይ ሂውማን ራይት ዝበሃል ነገር ኣሎ። ኦኬ፣ መንበር ክትከውን ኢኻ ናይ ሂውማን ራይት ኣብዚ መሬት ድሕን ትቕመጥ ኮንካ። ንምንታይ እዚ ሸለል ተባሂሉ? ምኽንያቱ ንሳቶም ስለ ዝቆለሱ፣ እቶም ኣብ ኤርትራ ዘሎ ሓለፍቲ በሃልቲ ከዓ ናታቶም ፓፐት ስለ ዝኾኑ። This is fact። ኦኬ፣ ንኸይሃምም እንታይ ገይሩ? ንኸይሃምም እሞ ንኤርትራ ኣንጻር ኤርትራ ዝኾኑ ሰባት ኣኪቡ ኢለ እየ ዝኣምን ከም ሙሉእ ዓለም። ኦኬ፣ ንስኻትኩም ከኣ ፕሊስ ኣብኡ ግደፉለይ። ኦኬ፣ እዚ ትካል ሰራሕተኛታቱ ጥዑያት ህርኩታት እንተዘይኮኑ እቲ ትካል ይበርስ። እዞም ሰባት እዚኣቶም ከይደቀሱ እዮም ዝሓድሩ ነቲ ትካሎም፣ ኦኬ? ከይፈርሶም፣ ኤርትራዊ ከይነቅሕ፣ ናተይ እዚ መሬት ኣነ ሓሪሰ ክበልዕ እየ፣ ንስኻ መን ኢኻ? ውፃእ ኣይተድልየንን ኢኻ። ምክንያቱ ኤርትራውያን ኤኒወይ ንስድራ ቤቶም ባዕሎም ሰዲዶም እዮም ገንዘብ ደናብርዎም። እቲ መንግስቲ ናይቲ ኤርትራዊ ሓላፍነት የብሉን። ኦኬ፣ እንተሸጠሎም ቶክሲክ እዩ ዝሸጠሎም ዘሎ። መዓት ሕማም ትስማዕ ኣሎ ኣብ ኤርትራ ተሰሚዑ ዘይፈልጥ ሕማማት። ኦኬ፣ ስለዚ እዚ መስል ናይዚኣ ማለት እዩ። ኦኬ፣ ነዞም ሰባት እንታይ ይጥርንፎም? ነዞም ሰባት እዚኣቶም እንታይ እዩ ዝጥርንፎም? እንታይ እዩ ዝጥርንፎም? ፍርሒ ነቲ ህዝቢ ኣጥፊኦም፣ ኦኬ፣ ናይ በይኖም ዓይነት ሰባት ይሰርሑ ኣለዉ። ምክንያቱ ይዋለዱ ኣለዉ። ኦኬ፣ እቲ ፋይናንስ ተቋፃፂሮሞ ኣለዉ፣ ኩሉ ነገር ተቋፃፂሮሞ ኣለዉ። ኦኬ፣ ምክንያቱ እቲ ህዝቢ ሲ ዝቋፃፀሮ ነገር የለን። እቲ መሬት፣ እቲ ኩሉ ነገር እሱ ተቋፃፂርዎ ኣሎ። መዓስ ኢኻ ትበራበር ኤርትራዊ? መዓስ ኢኻ ትበራበር? ሕጂ እቲ ራይት ታይም ንሳቶም ከለዉ ከተፍልጦም ክትክእል ኣለካ። ኤኒወይ፣ ኣመፃፅኦም፣ ቂምቶኦም፣ ስስዐ፣ ሕነ ምፍዳይ። ሕጂ እዞም ሰባት እዚኣቶም ሲ ኣብ ልዕሊ ኤርትራውያን ሲ እንታይ እዩ ዘለዎም? ንምንታይ እዩ ቆልዑት ካብ ዓዶም ኣውፂኦም ዘሳፍሮም ዘሎ ውሽጢ ምደገን ኮይኖም? እንታይ ዓይነት ቂም እዩ ዘለዎም? ስስዐ ጥራሕ ኣይመስለንን። ምክንያቱ እቲ ካብ ክወስዱ እቲ ገንዘብ፣ እቲ ብሻ ክወስድዎ ካብ ዝፀንሑ ፀኒሑ ኣሎ። ገንዘብ ኣይኮነን። ኦኬ፣ ቅንእም ኣይመስለንን። ንኤርትራዊ እንታይ ክቀንእሉ? ሕጂ ኣብ መሬት ኣውዲቖሞ እዮም። ኤኒወይ፣ ኦኬ፣ ስለዚ እቲ ስስዐ ኣይኮነን፣ እቲ ኣማፃፅኦም ድኸውን ኣክሰፕትድ ኣይገብረናን እዩ፣ ኣይቅበለናን እዩ ህዝቢ ኤርትራ ዶ ኢሎም ሕጂ እዩ ዘይቅበሎም። ሕጂ ዘይቅበሎም። ኦኬ፣ ሕጂ ምክንያቱ ብዙሓት ኣቆልዑት ንክንደይ ዓመታት፣ ን60 ዓመት ምጥፋእ ህዝቢ ኤርትራ ሕጂ ኣይመስለንን ዝቕበሎ። እዚ ናተይ ጃጅመንት እዩ። ንስኻትኩም ከ እንታይ ይመስለኩም? ምክንያቱ እዚ ዝተወለደ ቆልዓ በብዓይነቱ መጥፋእቲ የጥፍኡ ኣለዉ። ኦኬ፣ ኣዕሽም ነቲ ህዝቢ፣ ኦኬ፣ ነቲ ህዝቢ ኣውዲቖም ደቁ ዝወለዶም ከ ኣሕቂቖሞም። ሕጂ ፈልጡ እዮም፣ ዩተርን ዝበሃል ነገር የለን። ሕጂ ዋላ ከማኒ ኖኖ ክፍረዱ እዮም፣ ገለ መልታት ከመይ ዓይነት ኣፈራርዳ እዮም ክፍረዱ? ምክንያቱ ኣብ ናይ ሕጊ ናይ ኤርትራ ቅድሚ እዚኣቶም መፂኦም ነቲ ዓዲ ምብፅባፆም ኣንፃር ወደባት ዝተለዓለ ምፃእ፣ ኦኬ፣ ምሳር ከየልዓለ ክወፅእ ኣሎ። ቅድሚ ሕጂ ነጊረኩም ነይረ፣ ምሳር ከየልዓለ ክወፅእ ኣለዎ። እዚ ኣነ ደጋጊመ ዝዛረበ ዘለኹ ከዓኒ ዋላ ኣነ ተዘይገበርኩ ኣነ ፈልጥ እየ፣ ፅባሕ ንጎ ተወለደ ቆልዓ እዚ ነገር እዚ ከፊቱ፣ ኦኬ፣ እዚ ዶኪመንት እዚ ኩሉ ኤርትራዊ ዝገብሮ ዘሎ ከፊቱ ኣፅኒዑ ኣብ ሕጊ ከም ዘቕርቦም ኣነ ብፍፁም ኣይጠራጠርን እየ፣ ብፍፁም። ኦኬ፣ ዳትስ ዳት። ኦኬ፣ ሰብ በይኑ ተኾይኑ ይቆርር፣ ከምኡ እውን እንስሳ ብሓደ ዝነብሩ ብሓደ ይሃድኑ። መን እዮም ኣደናይን መን እዩ ተሃዳናይን የስተውዕሉ ዶ? ኦኬ፣ ሕጂ ደቂ ሰባት፣ ኦኬ፣ ሓቢርና ኢና ንነብር። ኦኬ፣ ከምኡ እዮም ሰባት፣ ዋላ እንስሳታት ከማን ብጉሩቦ እዮም ሃንት ዝገብሩ። ብጉሩቦ ኮይኖም ንሓደ ነገር ዝደለይዎ ሃንት ገይሮም ይበልዑ፣ ሒዞም ይበልዑ። ኦኬ፣ ኣብ ዓለም ከማነይ፣ ኦኬ፣ ከምኡ እዩ። ዋላ ኣብ ኤሮጳ ረእይዎም ብሓደ ኮይኖም ክነብሩ ደልዩ፣ ተሓጋጊዞም፣ እንታይ እቲ እንታይ ኣለዎ ተወሃሂቦም ክነብሩ ደልዩ። ካልኦት ዓድታት ከማነይ ከምኡ፣ ብሕልፊ ኣብ ኤሮጳ ፅቡቅ ገይሮም ሰሪሖምሉ እዮም እዚ። ስለዚ ከምኡ እዩ። ከምኡ ድሕን ኮንካ ኢኻ ከዓኒ ብዝያዳ ክትነብር ትኽእል። ብጉሩቦ ኮንካ ተኸባቢርካ ደለካ ከምቲ ቀደም ዝነበሮ ጎረባብቲ፣ እቲ ሓንቲ ድሕን ሓደ ነገር መፂዋ ካብ ዓዳ፣ እቲ ሓንቲ ከዓ ካልእ ነገር ካብ ዓዳ ከምዚ መፂና ኢልካ እንዳተወሃሃብካ እንዳተፈቃርካ እዩ ዝንበር ነይሩ። ኤርትራዊ ከምኡ እዩ ዝነብር ነይሩ። ኦኬ፣ ጠሚ ዝሓድር ኣብ ኤርትራ የለን። እቲ ሓደ ከለዎ እቲ ሓደ ጠሚ ዝሓድር የለን። ተኻፊልካ እዩ ዝብላዕ። ኦኬ፣ ነዚ ነገር እዚ ኮምፕሊትሊ እዚኣቶም ኣጥፊኦሞ። መን እዮም እዚኣቶም? ኣብቲ ገዛ ኣትዮም ዝቀየሩልካ እቲ ናትካ ስትራክቸር፣ እቲ ናይ ፋሚሊ ስትራክቸር መን እዮም? ብዝኾነ፣ ኦኬ፣ ሕጂ ሰብ ብጉርቦ ስለ ዝነብሩ እሳቶም ካ ሕጂ ናይ በይኖም ዓይነት ጉርቦ ፈጢሮም ኣለዉ። እቲ ዝበለፀ ንሕና ተሰማሚዕና ደቅና ኣምሂርና፣ ኣነ ከምኡ እዩ ዝረኣየኒ ዘሎ። ምክንያቱ እቶም ደቆም ኣብቲ ዝለዓለ ቅድሚ ሕጂ ነጊረኩም ነይረ፣ ኣብቲ ዝለዓለ ኮይኖም ክፀቕጥኹም እዮም ኢለ። እዚኦም ኣይተጋደሉ ኣይነበሩ፣ ተጋዲሉ ሓደ ከማን ክብል ሰሚዐዮ ሲ፣ ኢሳያስ ሲ ተጋዲሉ ካብ ወዲ 19 ዓመት ገለ። እንታይ መረጋገፂ ኣለካ? እዚ ኩሉ ፎልሶ ሓሶትን ኣነ እቲ ዝሕዝነኒ ካብ ኩሉ ሓቂ ምዃን። ኦኬ፣ ኦኬ፣ እቲ ዕድል ረኺቡ ኣብኡ ኣሎ ክበሃል ይኽእል እምበር፣ እዚ ወዲ ሲ ኣብ ሙሉእ ዓለም ዝዘውር ነበረ፣ ፈቐዶ ኣንስቲ ክደሊ። ቅድሚኡ ኣብ ቻይና ዝመሃር ዝነበረስ እቶም ተጋደልቲ እንታይ ከም ዝመስል ኣይፈልጥዎን እዮም ከማን ነይሮም፣ ሪኦም ኣይፈልጡን። ማጆሪቲ ተጋደልቲ፣ 90 ፐርሰንት ተጋዳላይ እንታይ ከም ዝመስል ኢሳያስ ኣይፈልጥዎን እዮም፣ ረኺቦሞ ኣይፈልጡ፣ ረኺቦም ኣይፈልጥን። ብጀካ እቶም ሓሙሽተ ሽዱሽተ ዝኾኑ መራሕቲ ዝነበሩ ሓቂቖም ሓደ ክልተ ይህልዉ ኮኑ፣ ካልኦት ኣብ ደገ ወፃኢ ዝነበሩ። እዚ ሓሶት ክተርፍ ክኽእል ኣለዎ። ሓደ ሓደ ሰባት ኣቴንሽን ክደልዩ ወይ ከዓ ኣብ ኢንተርቪው ቀሪቦም ኢሎም ፐፈፈፈፈ ደልሉ። ኣነ ከምዚታት ዘረባ ኣይፈቱን እየ፣ ግን this is serious። ስርዓት ክንገብር ከንክእል ኣለና። መፅያ፣ ምክንያቱ እቲያ ነገር መፅያ ስለ ተወቕዓና ንዓና መጀመርታ። ሶ ዝዘራእናዮ ስለ ንዓፅድ ክንጥቀም ክንክእል ኣለና እምበር፣ እሱ ዋላ ሓንቲ ዝገበረ ነገር የለን። ኣብኡ ኮፍ ኢሉ ኮፈል ስለ ዝበልዎ፣ ኣብዚ ድሕን ኮፍ ኢልካ ነዞም ህዝቢ ኣጥፊእካዮም ድሌትካ ክትገብሮም ኢኻ ተባሂሉ። ስሱዕ ስለ ዝኾነ ኦኬ ኢሉ እምበር፣ ኣነ ኣብዚ ተወሊደ ዓብየሲ ነዞም ህዝቢ እዚኦም እዚ ኣይብሎምን ኣይበለን፣ ኣይግብኦምን እዩ ነዞም ህዝቢ እዚኦም እዚ፣ ኣነ እዚ ኣይውዕለን እዩ ኣይበለን ንዝርጉም ሰብኣይ። ኦኬ፣ እኳ ደኣሲ እንታይ ኣነ ዝሰማዕኩሲ ብላይተር ገይሩስ ትሽትሾም ኣንዲዱስ ይጨንዎ ነይሩ ኢሎሞ። This is sickening። ኣነ ሰሪሐ ነይረ ናይ ከምኦም ዓይነት ሰባት ብኡ ሰሪሐ ነይረ። ብጣዕሚ ፅፍሮም ብታይ ባህለ ውፆም ነይሩ ድበለ እሱ ባዕሉ እቲ ሰብኣይ ወፂኡ ተዛሪቡ ኣነ ሰሚዐዮ። This is ሕማም እዩ እዚ። በዚ ኤርትራ ክትምራሕ ከማነይሲ እቲ ናይ ኤርትራ ነገር ገለ ነገር ሮንግ ዝኸደ ነገር ኣሎ ማለት እዩ። ኦኬ፣ ኦኬ፣ እዞም መንእሰይ እንዳጠፍአ እንዳተጨነቀ ጭንቂ ንውሉድ ወለዶ እዩ ዝተሓላለፍ። ያ፣ ከምዚ ሕጂ ዝበልኩኹም እያ። ምክንያቱ እዚ ሕጂ ኣንስቶም ይቐትሉ፣ ይፀድፉ፣ እዚ ኩሉ ሲልካ ዝመፀ ነገር የለን። እንዳ ድኳን ከይዶም ኣይዓደግዎን። እቶም ክጥነሱ ከለዉ እቶም ቆልዑት፣ እታ ኣደ ከመይ ነይራ? እቲ ኣቦ ከመይ ነይሩ? ኦኬ፣ እንታይ ዓይነት ነይሩ እቲ ኣትሞስፌር ናቶም? እቶም ቆልዑት ኣብ ጥንሲ ዝነበርሉ ሰዓት ከመይ እያ ነይራ እታ ኣደ? ክውለድ ከለኸ ከመይ ነይሩ? እዚ ኩሉ ዓቢ ታራ ኣለዎ። ንውሉድ ወለዶ ከዓ እዚ ክመፅእ እዩ። እዚ ንኸይመፅእ እቲ ናትና ክንቅይሮ ክንክእል ኣለና። እቲ ሪያሊቲ ክንቅይሮ ክንክእል ኣለና። እቲ ዘሎ ኮምፕሊትሊ ክቅየር ክኽእል ኣለዎ። ኦኬ፣ እቲ ወደባት መፂኡ ዓዲ ክቆፃፀር ክኽእል ኣለዎ። ኦኬ፣ እቲ ዝበደለ ከዓኒ ኣብ ፍርዲ ክቐርብ ኣለዎ። እዚኣ እንተ ደኣ ኮይና ኣብ ናህና ጅን፣ ናይ ውሉድ ወለዶ ጅን ክቅየር ይኽእል እዩ። ኦኬ፣ ግን ካብ መፅቀጥቲ ናብ መፅቀጥቲ፣ ካብ ፀቕጣት ምፅቃጥ፣ ምፅቃጥ፣ ምፅቃጥ ኣብ ትሮማ ክነብር እዩ ሰብ። ኦኬ፣ እሱ እቲ እንታይ ይበሃሉ? ቅድሚ ሕጂ ተራእዩ ብዙሕ ነገራት መፅናዕትታት ኣሎ። ኣነ ከንብባ እየ። ሰብ በይኑ ተኮይኑ ይቆርር፣ ከምኡ እውን እንስሳታት ብሓደ ዝነብሩ ብሓደ ይሃድኑ። መን እዩ ኣዳናናይ? መን እዩ ሃዳናይ? መን እዩ ተሃዳናይ? ኦኬ፣ ሕጂ ሲ መን እዩ ሃዳናይ? መን እዩ ተሃዳናይ? ኦኬ፣ ንሕና እንስሳታት እንዲና፣ ብኻልእ መልክዕ ክገልፃ እየ እዚኣ። ንሕና ካብ እንስሳ በሊፅና ንረኣየሉ ምክንያት የለን። ሃዲኑ፣ ኩሉ ሰብ ሃዲኑ እዩ ዝበልዐ። ኤኒወይ፣ ኦኬ፣ በብዓይነቱ ምህዳን ደኣ ኸውን እምበር ሃዲን እያ። ሕጂ እዞም ንኤርትራ ሃዲኖም ዝበልዑ ዘለዉ ሰባት መን እዮም? ኣብ ኤርትራስ መን እዩ ሃዳናይ? መን እዩ ተሃዳናይ? ንዓኹም ገዲፈልኩም ኣለኹ። ኦኬ፣ ኣብዚ ክበፅሑ ዝገበሮም እንታይ እዩ? ኣነ ኤርትራ ተኸይደ። ኦኬ፣ ሕጂ ንኣብነት ኣብዚ ክበፅሑ ዝገብሩ ሲ እንታይ እዩ? ንምንታይ ሲ ከምዚ ኮይኖም? ንምንታይ ተሃደንትን ሃደንትን ኮይኑ ተሰሚዕዎም? እንታይ ዓይነት ኣተሓሳስባ፣ እንታይ ዓይነት ኣተዓባብያ እዩ ዘሎ? መን የዕብይዎም? ከመይ ገይሮም ከሰሚሮም? ምክንያቱ ክሰምሩ ንክንድዚ ግዜ ንህዝቢ ኤርትራ ኣንፈቱ ከስሕትዎ ዓቢ ስምረት፣ ዓቢ ጥምረት ኣለዎም ማለት እዩ። ካበይ ዝመፀ እዩ እዚ? ካብ መን ዝመፀ እዩ? መን እዩ እቲ ናይ ኤርትራዊ ሳይኪ ኣፅኒዑ ኣብዚ ዘእተዎም? ኦኬ፣ ኣብዚ ክበፅሑ ዝገበሮም እንታይ እዩ? ኣብዚ ክበፅሑ ዝገበሮም ሲ እንታይ እዩ? ንዓኻትኩም መልሲ። እዚ እዩ ሰብ ክሓትት ዘለዎ ምስ ነብሱ ኮይኑ፣ ወይ ከዓ ንዓኻ ድመስል ንዓኹም ዝመስል ሰብ ተሎ ከዓ እዚ ክሕተት ኣለዎ ከም ሰብ መጠን። ምክንያቱ ውሲካ በሊዕካ ምኻድ ጥቕሚ የብሉን ኣብዚ ዓለም። ገለ ነገር ሲ ሓፍ ከተብላ ነዚ ዓለም ሽፍት ክትገብር ክትክእል ኣለካ። ኦኬ፣ ናይ ኤሮፓ፣ ኣነ ኣብ ኤሮፓ እየ ዘመር ኦልሬዲ ሽፍት ገይረ እያ። ሽፍት ዘይገበረ ዓደይ ዝተወለድኩሉ ዓደይ እዩ። ስለዚ ቦያ ኣነ ብኤርትራ ዝሓምም፣ ብኤርትራውያን ዝሓምም። ኦኬ፣ ኣነ ኤርትራ ተኸይደ፣ ሕጂ ንኣብነት ኣነ ኤርትራ ተኸይደ፣ ንሕና ክንከይድ ከለና ሕጂ እኮ ኣይመስለንን ክኸይድ፣ ግን ክንከይድ ከለና ዓድኺ ዘይትኸዲ ይብለኻ። ኦኬ፣ ምክንያቱ ኣይፈልጥን ንምንታይ ዓደይ ከሎ ዓድኺ ዘይትኸዲ ይብላ እየን። ሕጂ መዓዝ እዮም ደኣ ትኸዳ? ዓድኽን ኣይትኸዳን ዲኽን ይብላ። I don't know እንታይ እዩ እቲ፣ እንታይ ይበሃሉ ግን እንታይ ንምንታይ ጽሒፈ ኣብዚኣ ከንብበ። ዓድኺ ኺዲ ይብላኒ። ኦኬ፣ እዚ ዶ ኣይከውንን ፍርሖም? እዚ ዶ ኣይኮኑ? ኣነ ክልተ ዓለም ሕጂ ንኣብነት ከንብባ እየ እሞ ኣይነዋያይሮ this one። ኦኬ፣ ክልተ ዓለም ይሕበነሉ፣ ጓል ለንደን ምዃነይ፣ ኤርትራዊት ምዃነይ ንደቂ ለንደን ኣየጥፍኦምን። ኦኬ፣ ሕጂ ንኣብነት ኣነ ኤርትራ ክኸይድ ከለኹ ንለንደን ይናፍቆ እየ። ኣብዚ ክመጽእ ከለኹ ኸዓ ንኤርትራ ይናፍቓ። ምኽንያቱ ኣነ ለንደነር ስለ ዝኾንኩ፣ ኣነ ኣብዚ ዓዲ ዓብየ ብዙሕ ጽቡቕን ክፉእን ርእየ፣ ዝተምሃርኩሉ ዝዓበድኩሉ ለንደን ናተይ ዓዲ ብጣዕሚ ክሎዝ እያ ንዓይ ከም ኣስመራ ማለት እዩ። ሕጂ ክንከይድ ከለና ዓዲ ኸደ ትኸዳ እዮም ዝብሉና። ኦኬ፣ ኣነ ግን ኦኬ፣ ኣብዚ ዓዲ ነዞም ደቂ ለንደን ከጥፍኦም ሓሳብም የብለይ። ንዓይ ከማን ሓጢኣት እዩ ከምኡ ክሓስብ፣ ምሽ ከምኡ ክገብር ክሓስብ። ምኽንያቱ ኣነ ኣብዚ ዓዲ ሲ፣ ኦኬ፣ ኣብዚ ኣይተወለድኩን። ኣብ ኤርትራ ዘለዉ እኮ ኣብኡ ተወሊዶም እዮም ከማን። ኦኬ፣ ኣነ ኣብዚ ዓዲ ኣይተወለድኩን። ኣነ ግን ብንእስነተይ መፅየ ኣብዚ ፅቡቕ ንእስነት ኣሕሊፈ፣ ተማሂረ፣ ሰሪሐ፣ በሊዐ፣ ተኸዲነ፣ ሳዕሲዐ፣ ኩሉ ነገር ገይረ። ተመስገን ፈጣሪ። ነብሰይ ፈሊጠ፣ ሳልሳይ ዓይነይ ተኸፊቱ። ኦኬ፣ ግን ነዞም ዓዲ ኤርትራ ዘይኮኑ ኢለ ኣይቀትሎምን እየ ብውሽጣ ውሽጢ። እዚ ሕማም እዩ። ኢማጅን በታ ደላትኒ ስርሐይሲ ድሕን ጸይቐ ቀቲለ፣ ጸይቐ ቀቲለ፣ ጸይቐ ሕማም እዩ። ከም ሕምምቲ እዮም ዝፈልጡኒ እዚኦም ዓዲ እንግሊዝ። ድሕን ኣነ ከምዚ ገይረ ኣብቲ ዝሰርሓሉ ድሕን ነይረ ነርሳት ነይራ፣ ሓንቲ ነርስ ነይራ፣ ቆልዑት ክውለዱ ከለዉ ትቐትሎም ቶም ቆልዑት፣ ኣሕራሲት ቆልዓ። እዚኣ ሕጂ ሕምምቲ እያ እዮም ኢሎማ። እዞም ደለዉ ኸስ ከመይ እዮም ደኣ ነዞም ህዝቢ ዘጥፍዎም ዘለዉ? ኦኬ፣ ግን ኣነ ክልተ ዓለም ይኸይፈኒ። ኣብ ለንደን ክመጽእ ከለኹ ለንደነር ኾን፣ ኣብ ኤርትራ ክኾን ከለኹ ኸ ኤርትራዊት ኾን። ክልተ ዓለም ጽቡቕ ገይረ ይነብረሉ፣ ይሕጎሰሉ። ከማን ካልእ ዓለማት እንተትህልወኒ ነይሩ ከማነይ ካልእ ዓለመይ ከኣኒ ምሰበልኩ። ምኽንያቱ ኣነ ልበይ ዓቢ ኤርትራዊ ስለ ዝኾንኩ፣ ገፊሕ ልቢ፣ ገፊሕ ከኣኒ ማይንድ ኣለኒ። ስለዚ ጸቢብ ነፍሲ ምትሃት ዘለዎም ግን እዚ ዓይነት ኣብ ኤርትራ ዝግበር ይግበር ኣሎ። እስኻትኩም መብልዎ ሕጂ ኣብቲ ዘለኹም ዓዲ፣ ኦኬ፣ መጥፋእኩሞም ዶ ነቶም ዓዲ ማእታን ክትቅይርዎም ኤርትራውያን? ብጣዕሚ ሕማም እዩ እዚ፣ ምስ ሕማም እዩ። ስለዚ መን እዩ ዝጸቐጠና ዘሎ? ብሕሙማት ኣይንጸቐጥ። ፈትዮም ጸሊኦም ሕማም እዩ እዚ። ነቲ ህዝቢ ወዲ 12 ዓመት፣ ወዲ 13 ዓመት ዝነኣሱ ዝወፁ ዘለዉ ካብ ይሽቅጦም። ኣነ ሓደ ወዲ ነጊሩኒ፣ ካብ 30,000 ሲ ካብቲ እስር ቤት ኣውፅኤን ሲ ኣብቲ ጫፍ ዶብ ይገብሮ የብፅሖም። ዋላ ኣንስቲ ከማን ኣለዋ። በዓል መን እየን እዚኣተን? በዓል መን እዮም እዚኣቶም? ከመይ ገይራ ማኪና ካብ ጫፍ ስጋዕ ጫፍ ትበፅሕ እቲኣቶም ደይፈልጦ? ኩሎም እዚኣቶም ክእረዩ ክኽእሉ ኣለዎም ንኤርትራውያን ዝኣርይዎም ዘለዉ። ወይ ከዓ ኩስቶ ወዲ ኩስቶ ክንድዚ ከምዚ ዘለዎ፣ ክንድዚ ቆልዑ ዘለዎ ኣብዚ ዓዲ ዝገለ ኢልካ ኔም ኤንድ ሼም ዝበሃል ነገር ኣሎ። ሃህ ኢሎም ሰባት ክዛረቡ ክኽእሉ ኣለዎም። ምኽንያቱ ትፈልጥዎም ኢኹም። ኣነ ይፈልጦምን እየ። ኣነ ኣበይ ዓበኹን። ኣነ ድፈልጦም እቶም ናተይ ጀነሬሽን ዝነበሩ፣ እቶም ናይ ባባን ጀነሬሽን ዝነበሩ ንእሽተይ ክፈልጥ እኽእል እየ ታሪኽ ናታቶም። ኦኬ፣ እዞም ደለዉ ሕጂ እንታይ መን እዩ ኣበይ እንታይ ይገብሩ ግን ንስኻትኩም ትፈልጦም። ንስኻትኩም ከተቃልሕዎም ክትክእሉ ኣብ ሕቖኹም ኣሎ ክተቃልሕዎም። ኦኬ፣ እሲልካ መጺኻ ለለ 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 ኢልካ ብዙሓት መንእሰያት ኣፍ ሃህ ኣቢልካ ሃፋን ተስፋን ይብል ሓደ። ሃፋን ተስፋን ምግባር ኣይኮነን። ክንገር ክኽእል ኣለዎ። ሕጂ ንኣብነት እዞም ናይ ንሓመዱ ዝበሃሉ ኣነ በዛ ናተይ ኦኬ ኣለ መንግስቲ ሰሪሖም ኣለዉ እየ ዝብል። እንታይ ድዩ መንግስቲ? እሱ እዩ እኮ ድሕን ሓደ ነገር ክትገብር ትኽእል ኮንካ መንግስቲ ኢኻ። ኣብ ኤውሮጳ ሕጂ እዞም ንሓመዱ ዝበሃል ዕድመ ይሃቦም። ኦኬ፣ ኣነ ኢለ ኣደ ወሊዳትም ከን ምስ ናይ ንሓመዱ። እዚኣቶም ድሕን ዝያዳ ኣንቢቦም፣ ተኣኻኺቦም፣ ተመያይጦም፣ ብዝያዳ ብስነ ስርዓት ስራሕ ድሕን ሰሪሖም ኣብዚ ዘለዎ ነገር መንግስቲ እዮም። መንግስቲ ምፍጣር ኣይመስለኒ ካልእ መንግስቲ ክፈጥሩ። እዚኦም ጉርቦ፣ ጉርቦ፣ ጉርቦ ንዓይ፣ ንዓይ ድብሉ ንሓመዱ ግን ድሕን እዚኦም ስረ መዓንጦም ሸጥ ኣቢልካ ኣዓጢቕካዮም ግን I think ክገብሩ ክእሉ እዮም። ምክንያቱ ንሓመዱ ኩሉ ዝኣኻኸበ ንኤርትራ ክቕይር፣ ነቲ ህዝቢ ክቕይር ዝደሊ ህዝቢ እዩ። ህዝቢ እንዳተጨነቐ ዘበጥ ዘበጥበጥ የለን ዝብሉ ሰባት እዮም። God bless them. Anyway፣ ሕጂ ላብዚ ናተይ ክምለስ እሞ መን እዮም ተሓጋገዝቱ እንድዩ? ኦኬ፣ መን እዮም ተሓጋገዝቱ? እቶም ኣብ ደገ ዝተወለዱ ድማ ኣጋይሽ ይኾኑ ኣብ ዓዶም። እዚ ክስርሓሉ ኣለዎ። ሕጂ ንኣብነት ኣነ ክኸይድ ከለኹ ምሽ መዓስ ኢኺ ደኣ ትኸዲ ገለ መልታት ይብሉኒ ነይሮም። ኦኬ፣ ግን እዚ ክስርሓሉ ክኽእል ኣሎ። ምክንያቱ ኣነ ዓደይ እዩ ቃሕ ዝበለኒ ኣብኡ ኮፍ ይብል። መን እዩ ንዓይ እተዊ ኣይትእተዊ ድብለኒ? ግን ምክንያት ኣሎ እቶም ሰባት ከምኡ ዝብሉ። ዓቢ ምክንያት ኣለዎም። ኣብ ርእሲኡ ከዓኒ ዌልካም ከማን ኣይገብሩኻን እዮም። ንምንታይ እዩ ከምኡ? ንምንታይ እዩ ኤርትራዊ ሲ ዓዱ ኣጽሊኡ ሃጽ ክብል ዝገብርዎ ዘለዎስ ንምንታይ እዩ? ንምንታይ እዩ በይኑ ገፊሕ መሬት እዩ፣ ንብዙሕ ቦታታት ንብዙሕ ሰብ ክሕዝ ዝኽእል መሬትን ሃፍታምን ሃገር እዩ። ንምንታይ ነዞም ቁሩባት ኤርትራውያን ነፊጎምሎም ዘለዉ? እዞም ክልተ ነጥቢ ዝኾኑ ሰባት ክፍለጡ ክኽእሉ ኣለዎም። ክንገረሎም ክኽእል ኣለዎ። ክስቶ ወዲ ክስቶ ከም ዝገብር ኣሎ ይንገር ኣሎ እንዶ ብብዝሒ ግን ኣብቲ ናይ ሰብ ሪያሊቲ ክመጽእ ኣሎ። ብዙሓት ሰባት ኣይፈልጡን እዮም ነይሮም። እዞም ጉርቦ ንኤርትራ ዘባሳብሱ ዘለዉ ካበይ ከም ዝመፁ ብዙሕ ሰብ ኣይፈልጥን እዩ ነይሩ። ብሽም ሓማሴን እዩ። ብዙሓት ሰባት ብሽም ሓማሴን እዮም ዝሽቅጡ፣ ግን ሓማሴን ኣይኮኑን። እቲ ሓማሴን ከዓ ብዙሕ ነገር ኣሎ እንዶ ግን ኣይኮኑን። ኦኬ፣ ኩሉ ኣብ ከተማ ዝውለድ ሓማሴን ማለት ኣይኮነን። ኣብ ኣስመራ ዝውለድ ሓማሴን ማለት ኣይኮነን። ኦኬ፣ ዓዲ ናይ ዜጋ ትኾነሉ ምኽንያት የለን። ኤርትራ ናይ ዜጋ ትኾነሉ ምኽንያት የለን። ምኽንያቱ ደቀባት ኣለዎ። ሕጂ ኣነ ሓደ ሓደ ሰባት ኣንቢብና ኢና መፅሓፍ ገለመልታት ድብሉ ምስ በዓል ኣሜሪካ የወዳድርዎ። ኣሜሪካን ኤርትራን ሲ ከመይ ጌርካ ኢኻ ከተወዳድራ? ብጣዕሚ ብጣዕሚ ደተሓሳስብ እዩ። ብጣዕሚ ደተሓሳስብ እዩ። እቶም ኣሜሪካ እቶም ደቀባት ዝበሃሉ ሬድ ኢንዲያን ሲ ኣጥፍእ ኣቢሎሞም ሲ ኣብ ንገዛ ርእሶም ንሳቶም እቶም ውሑዳት ከማን ሲ ኣብ ድራግን ኣብ መስተን ኣብ ስፒሪቹዋልን ተጠሚሮም እዮም ዘለዉ። እቲ ሓንጎሎም ሲ ምስኪናይ ኣብ ካሊእ ክንዲ ምንታይ ይገፍሕ መሬቶም ከሎ። ሕጂ ሲ ከምዚ ስለ ዝኾነስ ከምዚ ኖ ኖ ኖ ኖ። ንሕና ጌና ኣለና፣ ጽቡቕ ፋንክሽን ንገብር ሰባት ኣለና ኣብ ደገን ኣብ ወጻእን። ጽቡቕ ሜንታል ክስታይ ዘለና ብዙሓት ኤርትራዊ ምሁራት ኣለዎ። ዓዶም ኣይኮነንስ ንኻልእ ንምሉእ ዓለም ራን ዝገብሩ ኤርትራውያን ኣለዉ። ሕጂ ኣይሕሰብን ከማን ናይ ዜጋ ክትከውን ኣይትኽእልን። እቶም ዜጋውያን ከማን ክትሓስብሉ ክትክእሉ ኣለኩም። ኦኬ፣ እዚ እንታይ እዩ ዝብል ዘሎ? ዓዲ ናይ ዜጋ ትኾነሉ ምኽንያት የለን። እዚ ምስ ንፍትሕ ሽግር፣ እዚ ምስ ነረጋግፀሉ ሽግር ኤርትራ ይፍታሕ። ኦኬ፣ ምክንያቱ እዚ ክንፈልጥ ክንክእል ኣለና። ኦኬ፣ ዋላ እቶም ዜጋዋን ዝበሃሉ ዝቕመጡ ኮኒ ዋ ድሕን ሰሪሖም ክኣትዉ ክነብሩ ገለ ደልዮም እኮ ዋላ ሓደ ኣታ ዝብሎም ሰብ የለን። ግን እዚኣቶም ኣይኮኑ ነቲ ህዝቢ ከጥፍኡ እዮም ድልየልዩ ዘለዉ። እዚ እቲ ሽግር። ስለዚ እቲ ኤርትራዊ ከዓኒ ክበራበር ክኽእል ኣለዎ። ምክንያቱ ምግቢ፣ ገንዘብ፣ ማኪና፣ ንብረት፣ ወርቂ፣ ገዛ ሒዝካዮ ኣይትኸይድን ኢኻ። ኦኬ፣ ታሪክ ግን ኢምፖርታንት እዩ፣ ይተርፍ ኢኻ። ብስጎጉ ዝፍርሑ ይስጎጉ። ኦኬ፣ ኤርትራውያን ይፍታሕ፣ እስኪ እዚ ምስ ሽግር ኤርትራውያን ይፍታሕ። ከይስጎጉ ዝፈርሑ ሰባት ይህልዉ እዮም። ሕጂ ግን ካብ ዓቕሞም ንላዕሊ ወርቂ ብሻ ኣለዎም። ድልየቶም ክገብሩ ይኽእሉ እዮም። ሕጂ ሲ ካብ ኤርትራ ከይስጎጉ ድሕን ድፈርሑ ኮይኖም፣ ኣክቹሊ ብዙሕ ገንዘብ ናይ ወርቂ ክሻ ድሕና ውግእ ዘየጥፍዎ ኮይኖም፣ ኣም ሹር ኣየጥፍዎን። ናይ ወርቂ ብሻ ኣለዎም። ኣብ ዝኾነ ዓለም ክነብሩ፣ ኣብ ስፔስ ከማን ክነብሩ ይኽእሉ እዮም። ምክንያቱ እቶም ወርቅታት ዘለዎም ሃገራት ሚኒኮሎ ገይሮም ሰብ ኣብ ካልእ ፕላኔት ከም ዘሎ እዮም ዝርእዩ። ውግእ ገይሮም ግዜኦም ኣየጥፍኡን እዮም። ኣብ ጽቡቕ ቦታ ኢና ዘለና። ኣነ ቅድሚ ሕጂ ተዛሪበ ነይረ እየ። ብጣዕሚ ድሕዝን ኤርትራ ከምዚ ክትከውን፣ ኤርትራውያን ከምዚ ክኾኑ ክጽቀጡ ዝደልይዎም ካልኦት ግን ኣለዉ። ምኽንያቱ ኣቦታትኩም ነጋውስ እዮም ነይሮም። ግን ብከም ገለመለ ካብ ገለመለ ዓዲ መጺኦም ዝተዋለዱ ግን ነቲ ህዝቢ ኣጨኒቖም ኣለዉ። ኦኬ፣ እዚ ፍርሒ ዝፈጠሮ እዩ። ኦኬ፣ ስለዚ ሲ ገንዘብ ኣለዎም ተደልዮም ኣብ ዝኾነ ዓለም ክነብሩ ይኽእሉ እዮም። ግን እቲ ገንዘብ ኣይኮነን እቲ ሽግር፣ እቲ ህዝቢ ክጠፍእ ኣለዎ ስለ ዝተደለየ እዩ። ኦኬ፣ ፍርሒ ሕማቅ እዩ። ክነብሩ ይደልዩ። ፍርሒ ሕማቅ እዩ፣ ክነብሩ ይደልዩ። ምክንያቱ ዝተጨነቀ ሓንጎል ኢለኩም እየ፣ ዝተጨበጠ ሓንጎል ርትዓዊ ሓሳብ ኣይሓስብን እዩ። ሶ ዋላ ደኣ ኣብ ወፃኢ ነይሮም ይመሃሩ ገለ መልታት እምበር ሓንጎሎም ጭቡጥ እዩ። ምክንያቱ ሲ ከመይ ድሕን ተባሂሉ እቲ ዝገብርዎ ዘሎ በቲ ዝገብርዎ ዘሎ ተግባራት ይረአ ስለ ዘሎ። ኦኬ፣ እቶም ደቀባት ግን እዚ ኣይርድኦምን እዩ። እዚ ሓድሽ ኣይኮነን። ኦኬ፣ ንዓና ሲ ኩሉ ግዜ እዮም ከምኡ ዝገብሩና፣ መጀመርታ ኣይኮነን። ኦኬ፣ ኣብ ታሪክ፣ ታሪክ ኢምፖርታንት እዩ። ሕጂ ከማን ሲ ሓደ ሓደ ሰባት ሲ ታሪክ ናይ ኣየድልየናን እዩ፣ ታሪክ ናይ ሻዕብያ ዶ ናይ ዝበለ ኣየድልየናን። ከም ክስነድ ክኽእል ኣለዎ፣ ኣይነፍቅሮ ግን ከም ታሪክ ክስነድ እሞ ክምርመርን ኣለዎ ናይ ግድን። ምክንያቱ እዚ ሕጂ ዝተገበረ ህዝቢ ኤርትራ ክጠፍእ በዚኦም ሓደ እዚኦም ጉሩቦ ሓድሽ ኣይኮነን። ሓድሽ ኣይኮነን። ንፍተዎ ንፅላኣዮ ክፍለጥ ክኽእል ኣለዎ። ኣነ ፅልእ ናይ ዋላ ሓደ ሰብ የለን። ፋክት ኢዝ ፋክት። ግን ኦኬ፣ ንዓይ ክቀትለኒ ዝመፀ ሰብ እሞ ዝቐተለለይ ደቀይ ቀታሊ ኢኻ ንስኻ ክብሎ ክኽእል ኣለኒ። ኣይበልኩን ማለት ኣይፈልጥን ማለት ኣይኮነን። ክብሎ ግን ክኽእል ኣለኒ። ስለ ዝበልክዎ ግን ጌጋ ክበሃል ኣይግባእን። ኤኒወይ፣ ምድማር ኣይሰለጠን። ምድማር ኣይሰለጠን፣ ፈሺሉ። ምድማር ኣይፈለጠን። እሱ ድሕን ኮይኑ ታስክ ተዋሂቡ ኤርትራዊ ተሪር እዩ። ምድማር ኣይሰለጠን። ብዝኾነ ግን መን ኢሳያስ ከም ፈላቻ የጉዕዝዎም ኣለዉ። መንእሰያት ከም ፈላቻ የጉዕዝዎም ኣለዉ። ብ80ን ብ80 ገለ ናይ ኢኒሜሪ ታይም ብድሕሪት ናይ ታፕሌን ረኣይኒ ስጋብ ሕጂ። ብድሕሪት ናይ ታፕሌን ሲ ቦርስአን ዶ ገለ መለ ሒዞም ፈላቻ ካብ ትግራይ ሒዞም ንእንታይ ይበሃል ኣትዮሞም፣ ንእስራኤል ኣትዮሞም ኣጠሚቖም በቲ ናታቶም ኣብቲ ማእከል ከይኮነ ኣብቲ መጋረዲ ተጠቂሞምሎም። ኣብቲ ግዜ እቲ ከምዚ ሕጂ ኣይነበሩን ድልዱላት። ኦኬ፣ ሕጂ ከዓ ንኤርትራውያን ከዓኒ ፍላይት ገይሮም የጉዕዞ። ኣነ ከምኡ ምስ ሰማዕኩ ኢለ በስመ ኣብ፣ ከምታ ናይ ፈላቻ ድጎ ዲስትራክሽን። ዓሳ ካብ ማይ ተውፂኻዮ ይመውት እዩ። ጥፍኣትና ስለ ዝደለዩ እዮም። ውልድ ደድበለ ጥራሕ ውልድ ደድበለ እንዳኽፈሉ የውፅዎም ኣለዉ። እዚ ክንሓስበሉ ክንክእል ኣለና። ኣነ ኤርትራዊ እየ ክትብል ከለኻ ኤርትራዊ ክቕንዞ ከሎ ክትዛረበሉ ክትክእል ኣለካ። እስኻ ሰብ ኣይኮንካን ማለት እዩ። እስኺ ሰብ ኣይኮንክን ማለት እዩ። ድሕን ደይ ትዛረበ ኮንኪ፣ ድሕን ደይ ትዛረብ ኮንካ። ያ፣ ምክንያቱ ሓንቲ ላይፍ ኣሎ ሰብ፣ እታ ላይፍ፣ እታ ህይወት፣ እታ ግዜ ክጥቀመላ ክኽእል ኣለዎ። ምቕያር ሕማም ፈጥር፣ ጓሂ ፈጥር። እዚ ከምዚታት ዲስትራክሽን ሕማምን ጓህን እዩ ዝፈጥር። ከም ዝተቆንጠበት ቆፅሊ ካብ ገረብ ትነቅፅ፣ ብጣዕሚ ውሑድ ዕድል እዩ ዘለዋ ኣብ ማይ ኣእቲኻ እንደገና ከተፅድቓ። ፃድቕ ክትኮን ኣለካ ከምኡ ክፀድቀልካ ክትተኽሎ ከቢድ እዩ። ዳትስ ዋይ እዚ ኩሉ ፕሮብሌማት፣ እዚ ኩሉ ሽግራት ዝፍጠር ዘሎ ደቂ ነጋውስ። ኩሉ ሰብ ሓደ ኣይኮነን፣ ግን እዚ ነቶም ኤርትራውያን ኣጥፊኦም ንሶም ኤርትራውያን ክኾኑ ዝደልዩ ወይ ክድመሩ ዝደልዩ እዩ። ኦኬ፣ ኣብ ኤርትራ ካብ ብዙሕ ዓድታት ድመፁ ሰባት ኣለዉ። እዚ ንዓታቶም ኣይኮነን። ኦኬ፣ ኣነ ኣብ ለንደን ንቕመጥ። ኦኬ፣ በቲ ናይቲ ሓጊ ናይ ለንደን ሕጉስ ተኮይነ ርእሰይ ኣቕኒዐ ሓቂ ሓቂ ዘረባ ሓደ ሓንሳብ ሓንሳብ ካብቶም ደቂ ዓዲ ንላዕሊ ነብር ኣነ፣ ተመስገን ፈጣሪ። ኦኬ፣ ንዓታቶም ነቶም ኣብ ኤርትራ ብሰላም ዝነብሩ ሰባት ኣይኮን፣ ነቶም ንኤርትራዊ ክጠፍእ ዝሰርሑ ዘለውን ነቲ ካብቲ መሬቱ ከዓኒ ሕማቕ ዝገብሩ ዘለውን እዩ ዝናተይ። ይፈልጡ እዮም ንመን ኣነ ዛረብ ኣለኹ። ንሰብን ታሪኽን መሬትን ማይን ዘይምኾኑ እዮም። ኦኬ፣ ንሰብን ታሪኽን መሬትን ማይን ዘምኮኑ እዮም። ኤርትራ ለምለም እዩ። ጥራሕ የምክንዎ ስለ ዘለዉ፣ ምኽንያቱ ዋጋ ይብልኩም ንስኻትኩም ኣብ ትሕቲ ኢትዮጵያ ኩኑ፣ ከም ዓባይ ኢትዮጵያ ምቁጽጻር ንኣፍሪቃ እተን ካልኦት ዓለማት፣ እተን ከበድቲ ዓለማት፣ እተን ዓበይቲ ዓለማት ዝበሃላ ስለ ዝደልይዎ እዮም። ምኽንያቱ ብሓደ ጌርካ ክትቋጻጸር ንሰብ ይበልጽ፣ ንወይ ከዓ ንሃገራት ይበልጽ ካብ በበይነን ክትቋጻጸርን በበይነን እንታይ ይበሃል፣ በበይነን እንተ ደኣ ኮይነን በበይነን ፍልጠታን በበይነን እንታይ ይበሃል ክህልዎም እዩ። ንደቅኻ ንኣብነት ሓደ ክዳን ክትከድኖምን በብዓይነቱ ክዳን ነናቶም ዝፈትውዎ ክትከድኖምን ዝያዳ ዕድል ኣሎ ዝተፈላለየ ፍልጠት ክደልዩ። ሓደ ግን ናይ ኮምፕላሴኒ ናይ ማካኒክ ተጌርካሎም ግን ሓንጎሎም ኣብ ኮምፕላሴኒ ናይ ማካኒክ እዩ ዝኸይድ። ኮንዲሽኒንግ ዝበሃል ቅድሚ ሕጂ ሰሪሕናዮ ነርና ብዛዕባ ኮንዲሽኒንግ። ስለዚ ንሳቶም ሓደ ዓይነት ገይሮም እሳቶም እንዳሃቡ ሰልዲ እንዳመወልዎም ከንብርዎም እዮም ዝደልዩ። ባዕላቶም ክፈላሰፉ በይኖም ኣይደልይዎምን እዮም። ኦኬ፣ ነዚ ስለ ዝፈለጡ ንኤርትራ ንዕኦም ድመስሉ ጉርቦ ኣምፅዮም ኣብቲ ዓዲ ከም ዘይነብሩ ገይሮሞ። ያ፣ ኦኬ፣ እዚ ንኹሉ ጥዑም ኣይኮነን። እዚ ንኹሉ ጥዑም ኣይኮነን። እዚ ምምካን መቲ መሬት ንኤርትራዊ ጥራሕ ዘይኮነስ ነተን ከባቢ ኤርትራ ዘሎ ዘይኮነ ንሙሉእ ዓለም ከማን ጥዑም ኣይኮነን። ዝኾነ ነገር ድሕር መኺኑ በቲ ብዛዕባ ናይ ኳንተም ፊዚክስ ተዛሪብና ነርና ኢና ቅድሚ ሕጂ። ኦኬ፣ ሓደ ነገር ወይ ከዓ ናይ 100 ማንኪ ተዛሪብና ነርና ኢና። ኣብዚ ሓደ ነገር ድሕን ኮይኑ ኣብ ካልእ ከም ዝርከብ። ኦኬ፣ ንሶ ንኹሉ ጥዑም ኣይኮነን። መን እዮም መሓውሩ? መን እዮም መሓውሩ? እንደገና ኣብዚ ድመፅእ መን እዮም መሓውሩ? መን እዮም እዚ እከይ ግብሪ ክግበር ፍላጥ ዘለዎም? ዕምቀት ናይ ዘለዎም ድዩ ዋላ ንኸብዶም ጥራሕ እዩ? ዋላ ናይ ስጋ ጥራሕ እዮም? መን እዮም? ኦኬ፣ ንዓባይ ትግራይ ድዩ ንዓባይ ኢትዮጵያ? ሕጂ ዓባይ ትግራይ ዝብሉ ነይሮም፣ ዓባይ ኢትዮጵያ ዝብሉ ነይሮም። ኣነ ካልእ ኣይድያ ኣለኒ በዚ ምስ ተዛረብኩ፣ ምናልባት ተዛረቡ ኸውን እየ። ምክንያቱ ብሓባር ብጉርቦ ክትሰርሕ ብጣዕሚ ጽቡቅ እዩ፣ ግን መጀመርታ ምስ ነብስኻ ክትሰርሕ ክትክእል ኣለካ። መጀመርታ ኤርትራ ከም ኤርትራ በይና ክትሰርሕ ክትክእል ኣለዋ። ብርካ ክትተክል ኣለዋ። ንዓኣ ድመስል መንግስቲ፣ ንዓኣ ድመስል ኣካይዳ፣ ንዓኣ ድመስል ሕገ ኣምፅኦም በቲ ዝሰማምዑ መጀመርታ ክነብሩ ክኽእሉሎም። እቶም ካልኦት ከዓ ከምኡ። ሽዑ ኢኻ ሙቹዋል ኣንደርስታንዲንግ ጌርካ፣ ምሽ እቲ ሓደ ላዕሊ እቲ ሓደ ታሕቲ ኮይኑ፣ እቲ ሓደ ብዙሕ ደማት ስለ ዘሎ ኣብዚ ኤርያ፣ መጀመርታ ነብሰን ተኺለን ኡፈይ ኢለን ምስ ነብሶም ቀሪቦም ፎርጊቭ ጌርካ እዩ። ሎንግ ፕሮሰስ። ሕጂ እሲካ ጃምፕ ጃምፕ። ኣነ ንደመር ምስ በሉ ዝሰራሕኮ ናይ ንደመር ነይሩ፣ ብጣዕሚ ኣስዒኡኒ። ብዝኾነ ናብኡ ክወስደኩም ኣይደሊን እየ፣ ግን እዚኣ ከንብባ እየ። ዓባይ ትግራይ ድዩ ወላ ዓባይ ኢትዮጵያ? እዚ ንመን ይጠቅም? ነዚ ድዩ ደንፈሲሱ? ኦኬ፣ ሕጂ ኢሳያስ ድሕን ዓባይ ኢትዮጵያ ደልዩ፣ እቶም ካልኦት ከዓ ዓባይ ትግራይ ደልዮም፣ እቶም ናታቶም ኣሸቀልቶም ሓደ እዮም። ኦኬ፣ ኣብቲ ቦታ ከምቲ ዘለዎ ዕንክሽክሽ ንምዃን እዩ፣ ግን ኣጀንድኦም የውፁ። ሕጂ ከመይ ከመይ ኮይኑ ኣሎ? ኣነ ኣብኡ ከይደ ክፈርድ ኣይክእልን፣ ምክንያቱ እቲ ኣበይ ኣነ ኩሉ ግዜ ድኸይድ ኣብዚ ክመፅእ ከለኹ እቲ ናትና ኖሌጅ፣ እቲ ናትና ፍልጠት፣ እቲ ናይ ናና ዕምቀት ኣፈላልጣ ይፈላለዩ። በብዓይናትና ደረጃ ኢና ዘለና። ኦኬ፣ ምክንያቱ እዚ ክርከብ ብጣዕሚ ቀሊል እዩ፣ ግን ብጥቕሚ ዘይኮነ ብሚቹዋል ኣንደርስታንድ ሰብ ንሰብ፣ እቲ ሰብ ምሽ ተም ኣብ ላዕሊ ዘለዉ ንጥቕሚ፣ እቲ ሰብ ንሰብ ክረኣአ ክኽእል ኣለዎ፣ ተኣኪቡ ክዘራረብ ክኽእል ኣለዎ፣ ክዘራረብ ክኽእል ኣለዎ። እስኹም ከምዚ ጌርኩምኒ፣ ንሕና ከምዚ ጌርናኩም፣ ኣነ ከምዚ ዝስማዕ፣ ንስኻ ከምዚ ዝስማዕ፣ ብዙሕ ዕላልን ምምይያጥን እቲ ሰብ ምስ ሰብ፣ እዚ ናይ ትግራይ ማለት እዩ፣ እዚ ናይ ኢትዮጵያ ናይ ኤርትራ፣ ሰብ ምስ ሰብ፣ እቲ ህዝቢ ምስ ህዝቢ ተሓዋዊሱ ክዘራረብ ክሓዊ ክኽእል ኣለዎ። ናይ ብሓቂ ክሓዊ ክኽእል ኣለዎ። ብስነ ስርዓት ፕሮግራም ክስራሓሉ ክኽእል ኣለዎ። እዚ ኢዚ ኣይኮነን። እዚ ድፍን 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 ኣይኮነን። ኖ፣ እዚ ክስራሓሉ ዓመታት ድወስድ እዩ። ዓመታት ድወስድ እዩ። ክስራሓሉ ክኽእል ኣለዎ። እቲ ቁስሊ ክጭፍላቕ ክኽእል ኣለዎ። ክሓዊ ክኽእል ኣለዎ። ኦኬ፣ እዚ ሎንግ ፕሮሰስ። ኣነ ብዙሕ ምስ ተዛረብኩ ነይረ፣ ምናልባት ፈጣሪ ዕድል ሃበኒ ነዚ ክሰርሖ እየ። እዚ ሕጂ ክጅመር ክኽእል ኣለዎ፣ ክስራሓሉ። ብዝኾነ ግን እቲ ሕጂ ናይ ሎማዓንቲ ምፂኒ ዘሎ ክገብር እየ እምበር፣ እዚ ክስርሓሉ ክኽእል ኣለዎ ሎንግ ተርም። ምክንያቱ ክፃወቱልና እዮም። እዞም ከምዚኦም ሕጂ ቅልውላው ዘለዎ ቆልወካ እዩ። ኦኬ፣ ቅልውላው ዘለዎም ከዓ ኩሉ ግዜ ክህልዉ እዮም፣ ኣለዉ ከዓ። ኦኬ፣ እዚ እቲ ኣብቲ ክሪክለም ናይ ትምህርቲ ብዙሕ ነገር ክተኣታቶ ዘለዎ ነገር ኣሎ። ኣብ ርእሲኡ ኸዓ እቲ ህዝቢ ምስ ህዝቢ ከዓኒ ኮኔክሽን ኣብ ገዝኡ ኣብ ዓዱ ከለዎ ክፍጠር ክኽእል ኣለዎ። እዚ ብዙሕ ስራሕ ዝሰርሕ ወደባት ክመርሕ ከሎ ናይቲ ህዝቢ ቃንዛ ዝርድኦ ክመርሕ ከሎ እዩ ነዚ ክመፅእ ዝኽእል። እዚ ዘሎ ሕጂ ኢምፖሲብል ክመፅእ ኣይኮን። ካልእ ውግእ ከምፅኦም፣ ካልእ ውግእ ከምፅኦም፣ ካልእ ውግእ ከምፅኦም፣ ብዙሓት ቆልዑት ክጠፍኡ እዮም። እንደገና ኣብ ልዕሊ ቁስሊ፣ ኣብ ልዕሊ ቁስሊ። ሕጂ ግን ዝተረድኦ መስለ ኣሎ እቲ ህዝቢ። I had enough፣ ይኣክለኒ ድብል። ንኣሽቱ ውልዕ ውልዕ ድብሉ ኣለዉ። ነዚኣቶም ግን ክመሃሩ ክኽእሉ ኣለዎም። ክመሃሩ፣ ፌስ ቱ ፌስ ክሕተቱ ክኽእሉ ኣለዎም። ዋላ ሓንቲ ከም ዘይብሎም ሽዑ ከተብሎም ክትክእል ኣለካ። ሓቂ ንሓቂ ከምዚ ትብል ዘለኻስ ትወርድ ዲኻ? ከምዚ ትብሊ ዘለኸሲ ትኸዲ ዶ? ከምዚ ትብል ዘለኺ ደቅኺ ዶ ትሰዲ? ፌስ ቱ ፌስ ኩስቶ ጓል ኩስቶ ከምዝን ከምዝን ኢልክ መልሲ ደልየ ኣለኹ ተደሎ ኣብ ሚድያ ዝበሃል ከይትወፅእ ክስራሓሉ ክኽእል ኣለዎ። ብጣዕሚ ክስራሓሉ ክኽእል ኣለዎ። ብዝኾነ ሕጂ ቦታት ክሓስብ ከለኹ ማኒ ጠዋይ ደብል ደቂ ነጋስ ፈተኩም እየ፣ ፈተኩም እየ፣ ፈተኩም እየ። ኦኬ፣ እዚ ሰፊየ ባዕለይሲ ሳይዘይ ተፀቢቡኒ፣ ሳይዘይ ኣይከኣልኩዎን መስለኒ። መብዛሕትኡ ድኽደን ከዓኒ እቲአን ንዓይ ትሪኣኒ ሽኮሪናታት ባዕለይ ድሰፍዮ። ድሕን ደሊኸን ምምክን እቲ ምስጢር ከመይ ጌርካ ከም ድሌትካ ከም ትሰፊ ክነግረክን ሃይለ። ያ፣ ዩ ኖው፣ ድሕን ናብ ነብስኻ ኣሪብካ ክሪኤቲቭ ትኸውን ብዙሕ ነገር ክትገብር ትኽእል። ብዝኾነ እዚ ሕጂ መን እዮም ተሓጋገዝቱ ንኢሳያስ ኣብዚ ደብፅሑና፣ ኣብዚ ንኤርትራ ደውድቕዎ ሲ መን እዮም ተሓጋገዝቱ እዩ ደሎ? ንስኻትኩም ከዓ ክትምልሱለ ኣለኹም። ፕሊዝ ሼር ግበርዎ። ማእታን ሰብ ሼር ትገብርዎ፣ ማእታን ሰብ ክበራበር። ሓደ ነገር ድሕን ናትካ ናይ ውሽጥኻ እዩ ደበራብረልካ። ኤኒዌይ፣ ነዚኣ ክውዳ። ኤርትራውያን ናይ ወፃእተኛታት፣ እስኪ ኤርትራ ናይ ወፃእተኛታት እያ ይብልዎ። ኤርትራውያን ናይ ወፃእተኛ ድያ? ኤርትራስ ናይ ወፃእተኛታት እያ ይብሎምስ ኤርትራ ናይ ወፃእተኛታት ድያ? ኣንታ ደቀባት እኮ ኣለዎ እዮም ሓሪሶም ድበልዑ። ሕጂ ምሕራስ ከሊኦሞም ደለዎ መሬቶም ከይኩስኩሱ ቃዲሩ ዘሎ። ቃዲሩ እዩ ዝበሃል መስለኒ። ሓቂ ዘይንኸውን ንምንታይ ኢና? ንምንታይ ኢና ሓቂ ዘይንኸውን? እወ ኤርትራ ደቀባት ኣለዋ፣ ብደቀባት ትመሓዳደር። ኣነ ከዓኒ ኤርትራዊ ኮይኑ ስለ ዝስምዓኒ ኤርትራዊ እየ ከዓ እሞ ኣብ ኤርትራ ድሌተይ ገይረ ክነብር ዝኽእል እየ ዝብል ሲ መን እዩ ጠጠው ከብሎ? ወላ ሓደ ሰብ ጠጠው ደብሎ። ሰብ እዩ ኤርትራዊ ኣይመስለንን ዋላ ሓደ ሰብ ጠጠው ደብሎ። እንፋ መርሓባ ከማን ንብልዎ፣ ኣገናዕ ከማን ንብልዎ። ከምኡ እዮም ኤርትራውያን። ኤኒዌይ፣ ኦኬ፣ ናይ ኤርትራ ብኽያት ዘይግድሶ ግን ካልኦት ክበኽዩ ኣይግባእን እዩ ማለት እንታይ ሕጫጨ እዩ? ሕጂ ኢሉሲ ኤርትራውያን ሲ ክንደይ ዓመት ኣብኪወን፣ ኦኬ፣ ኣፅሚእወን ቀቲልወን ሲ ናይ ሱዳን ድሕን ናይ ሱዳን ካብ ዓዶም መፂኦም ክከላበቱ ክነብዑ ሲ ደስ ኣይብልን እዩ ብል። እዚ መርፍእ እዩ። ንኤርትራዊ ከምዚ ክሰምዕ፣ ኤርትራዊ ከምዚ ክብል ከሎ፣ ኢሳያስ ክሰምዕ ከሎ ንዕቀት ናይ ኤርትራውያን እዩ። ይርዳእኩም ድዩ? እንታይ እዩ፣ እንታይ ኣድለየ ኣብ ሕማቅ ኩነታት ንሱዳን ክሰኣሉ ኢሉስ ብኤርትራዊ ተዛሪቡ ዘይፈልጥ? What's going on? ኣቶም ኤርትራውያን፣ oh my God፣ ኣነ ሰንቢደ። እዚ ሰብኣይ ኣነ ኢለዮ እንደ ኣነ ሳይኮቴራፒስት እየ። ኣነ ኣናላይዝ ገይረዮ ቅድሚ ሕጂ ንዕኡ ሰሪሐሉ እየ። ኦኬ፣ ኣነ ከዓኒ ሳይኮቴራፒስት እየ። ኦኬ፣ ፅቡቅ ገይረ ብዙሕ ነገራት ዝሰማዕኩ ሰብ እየ። ፅቡቅ ገይረ ኸ ሓንጎል ከመይ ገይረ ኣይትንትኖ እየ። በራግፃ ሰብ እየ ከማን ዝፈልጦ ምሽ ተዛሪቡ ኢለኩም እየ ቅድሚ ሕጂ። ብዝኾነ ከምኡ ክብል ከሎ ሲ እቶም ኤርትራውያን ሲ ኣብ ከብዶም ፈግ ኣይብሎም፣ ብድግ ኣይብሎም። ወላ ነቲ ዝፀልእዎ ሰብ ኣታ ንዓ ንተኣከብ ገለ ንግበር ኣይብሎን። ኣነ ምቅታል ገንተት ኣይኮን ዝብሎ፣ ጥራሕ ምሕባር። ከም ኣመሉ ኢሉ ክግደፍ ኣይግባእን፣ ኣይግባእን። ኣነ ግን ገሪሙኒ፣ ዩ ኖው፣ ዓዲ ቦታተይ ሲ ከም ዝኸውን ይሕምመካ፣ ብጣዕሚ ይሕምመካ፣ ብጣዕሚ ይሕምመካ። ኣሕዋቶም ከይቀትሉ ክብሉ ርሒቖምሎም፣ ኣሕዋቶም ከዓ ደርብዮሞ ነዞም ምፅኣት ሂቦሞም ወፂኦም፣ ሃሪሞም ገሊኦም ከዓ ጠፊኦም። ብዝኾነ የተሓሳስበካ እዩ። ኦኬ፣ ኢሳያስ ጅግና ዝብልዎ መንእሰያት ኣለዉ። ጀግና ማለት እንታይ ማለት እዩ? መን እዩ መሃሪኦም? ትርጉም ጅግንነት ዝመሃሮም ከ መን እዩ? ሕጂ ንኢሳያስ ጅግና ብልዎ ብዙሓት ኣለዉ። ብፍርንጭቱ፣ ኣይ፣ ብዝኾነ ድምኩሑ ብፍርንጭቱ፣ ግን እዚ ኣነ ደይ ምፍላጥ እየ ዝብል። ምክንያቱ ሲ ኣብዚ ዓለም ከመይ ራን ትገብር ኣላ፣ እዛ ዓለም መን እዩ ራን ዝገብራ ስለ ዘይፈልጡ እንዲ ሽግር ኣይኮነን። ግን ጅግና እዩ ይብሉ መንእሰያት። ሓደ ኣረጊት ሰብኣይ መንእሰያት ኣጥፊኡስ ጅግና እዩ። ሓደ ኣረግቶት ጉሩቦ ኣሰብኡት ክሞቱ ሓደ እግሮም ኣብ ጉድጓድ ዝኣተወ፣ this is fact, okay? መንእሰያት ካብ ዓዶም እንዳሃደሙ ኣዴታቶም ዋላ ህደሙ ካብ ትጠፍኡ እንዳበልኦም ከይፈተዋ ውላዶም ሪኤን ደይፀገብኦም፣ እዚ ዝገብር ሰባት እዚ ዝገብሩ ጉሩቦሲ ጅግና እዩ፣ ጀጋኑ እዩ። መን እዩ መምህርካ ጅግና? መን ከመይ እዩ እቲ ጅግንነት? መን እዩ መምህርካ ጅግና ከመይ ምዃኑ ዝገለጸልካ? ኣዋጥሮ ንመምህርካ ጌጋ ትምህርቲ ምሂርካ ኣሎ። ጅግና ከምኡ ይኮነን። Anyway፣ ንፉዕ፣ እስኪ ንፉዕ መራሒ ይብሉ። መን እዩ ምሂርዎም? ኣነ ገርመኒ እዩ ንፉዕ፣ ሕጂ ሲ፣ ኦኬ፣ ምሽ፣ anyway፣ እሱ ዝተዋግኦ ውግእ ሰሚሩሉ ኣይፈልጥን እዩ ዝበሃል። ምክንያቱ እቶም ተዋጋእቲ ዝነበሩ ካሊእ ይባል። ሕጂ ንኣብነት ንትግራይ ከይዶ እዚ ዝገበሩ ኣነ እንታይ ገይሮም ኣይፈልጥን እየ። ስዒሞሞም ድዮም ተመሊሶም? ቀቲሎሞም ድዮም? ኣነ ኣይፈልጦን እየ፣ ዝፈልጦ የብለን። ግን ንጉእ ነይሩ፣ ኤርትራውያን ተሓወስዎ ባዕላቶም፣ እቶም ኣብቲ ኤርትራ ዘለዉ ምጽኣት ድዮም ዋላ ገለምታት ተዛሪቦምሉ እንድዮም። እዚ ግብሪ እዚስ ጅግንነት፣ ጀጋኑ፣ ጅግና ኮፍ ኢሉ ክዛረብ ከሎ፣ እቲ ሽግር ክፈትሕ ከሎ፣ እዚ ጅግና እዩ። ምሽ ኬድካ ቀቲልካ፣ እዚ ኣረዳድኣና ክቕየር ክኽእል ኣለዎ። ኣረዳድኣና ድሕን ደይተቐየረ፣ ሽግርና ኣይቅየርን እዩ። ኣብቲ ኣለኻ፣ ኣብቲ ኣለኻ፣ ኣብቲ ኣለና፣ ኣብቲ ኣለና። ኣብቲ ኤርያ ዘለና በትን በትን እንዲ ዝበሃል። ኦፍ ኮርስ መንእሰይ ኮንካ ሓደ ክነጥፍኣኩም ኢና ክብለካ ከሎ፣ ንሕና እባ ክነጥፍኣካ ኢና ኢኻ ክትብሎ፣ እዚ ፋክት እዩ። ግን እቶም ዓበይቲ ካብቶም ዕብይ ዝበሉ፣ ዋላ እቶም ተማሂርና ኢና ድብሉ፣ ዋላ ገለ፣ ወይ ከዓ ነቶም ብዙሓት ሰባት ዝስዕብዎም ከምኡ ክብሉ ከሎ የሕዝነካ። ሓንቲ ጅግንነት ኣይተገበረን። I'm sorry to say that። ምክንያቱ ኬድካ ንሓደ ሰብ ክትቀትሎ ወይ ከዓኒ፣ ሓደ ነገር ሽግር መጺካ ዲፊውዝ ክትገብሮ ከተንፍሶ ድሕን ደይከኣልካ ኣብዚ ጅግንነት የለን። ምክንያቱ ናይ እንዳማትካ ቆልዑት ኢኻ ተጥፍእ ዘለኻ። ናትካ ንስኻ ባዕልኻ ዘይትኸይድ። ኦኬ፣ ባዕልኻ ዘይትኸይድ፣ ንስኻ ክትከይድ ኣይትኽእልን ኢኻ። ኢንፋክት ውግእ ክመጽእ ከሎ ይሃድም እዩ ነይሩ ኢሎም። ሄይ፣ ክንበራበር ክንክእል ኣለና። ንበራበር ክንክእል። ኤኒዌይ፣ እዚ ብናይ 32 ዓመት እንድዩ። 32 ዓመት ብዙሕ ሰብ እዩ ጸኒቱ ኣብ ኤርትራ። 32 ዓመት ጅግንነት ኣይተገበረን ኣብ ኤርትራ። ባዕሉ ወፂኡ እቲ ጅግና ትብልዎ ደለኹም፣ እቲ ጅግና ትብልዎ ግን 32 ዓመት ዋላ ሓንቲ ኣይገበርናን ኢሉ። ኣነ 30 ድሕሪ ናጽነት፣ ውይ፣ ክንደይ ነገራት ገይረ። ቢዝነስ ነይሩኒ፣ ተማሂረ፣ ግራጁዌት ገይረ፣ ወሊደ፣ ሳልሳይ ዓይነ ተኸፊቱ። ግደፎ እቲ ገንዘብ ዝገበርኮ፣ ገንዘብ ዘጥፋእኮ፣ ዓለማት ዝዞርክዎ። ኣነ በይነይ ሓንቲ፣ በይነይ። ኣነ ሲንግል ማዘር ክነግረኩም፣ ንእሽተይ ብኣይ ክዛረብ እየ እሱን። ኣነ ሲንግል ማዘር፣ ኣነ በይነይ ኮይነ ንጓል የዕብየያ። ኦኬ፣ ሓንቲ ቢዩቲፉል ጓል ኣላትኒ፣ ሕጂ ግራጁዌት ገይራ። ኦኬ፣ ኣብዚ ግዜ እዚ ኣነ ብዙሕ ነገር ገይረ፣ ባዕለይ ብረሃፀይ። ናይ ኩሉ ኤርትራዊ ገንዘብ እንዳተኣከበ፣ ናይ መሬት ኤርትራ እንዳተኣከበ፣ 32 ዓመት ህዝቢ ኣጥፊኡ ዋላ ሓንቲ ኣይገበረን። ወፂ ኢሉ ባፅዕ ሉል ትበሃል ነይራ የላን፣ ማይ የለ፣ ኤሌክትሪክ የለ፣ ዋላ ሓንቲ የለን። እዛ ዓዲ ጠፊኣ፣ ሒዝዋ ኣሲርዋ ሲ፣ እታ ዓዲ እስር ቤት ንእስር ቤት ገይርዋ። 32 ዓመት ሰበይቲ ተቆኒና፣ ሰበይቲ፣ ኣነ ምስ ሰበይቲ ይዘራረብ ሕጂ። ሰሪሕላ እየ ናይ ኣደይ። ሰበይቲ ተቆኒና ዘበጥ ዘበጥ ክትብል ኣብዚ ሰዓት እዚ ክንደይ ኣሽሓት ቆልዑት እንዳወፁ ባዕሎም ካብ ኣስመራ፣ ካብ ኤርትራ፣ ዋትኤቨር፣ ካብ እንታይ ዓዲ ኣውፅኦም ኣብ ትግራይ ኣትዮም፣ ካብ ትግራይ ገይሮም ንኣዲስ ኣበባ ኣትዎ። ኣነ ኣዲስ ኣበባ ከይደ ሪኦ ኣለኹ። መንእሰያት ቆልዑት ካራ ዝኣተዎም ኣሎ። እዚ ሲ፣ ብጣዕሚ ክስርሓሉ ክኽእል ኣለዎ። ምኽንያቱ እዚኣቶም ብፕላን ኣነ ነጊረኩም እየ፣ ብዲዛይን ንኤርትራውያን ከጥፍኡ ዝደልዩ። ኣይ ቲንክ ሎምስ ኣብዚሐልኩም መስለኒ ደቂ ነጋውስ። እዚ እዩ ነይሩ ፊልሞን ብዛዕባ ፉል ሙን ዳ ብዛዕባ ፉል ሙን። ሕጂ እዚ ዝሓለፈ ሰሙን እታ ወርሒ ድመልኣትሉ እዩ፣ ምልእቲ ወርሒ እያ ወፅያ። እዚ 555 እዩ ድመፅእ፣ ምስጢር ዝወፃሉ እዩ። ብዙሕ ነገራት ይጋላበጥ ንሪኦ ኣለና። ኦኬ፣ እዚኣ ክነግረኩም ኣለኒ። ኣነ ዝከረኒ ቆልዑት ኮይና ሲ ሓንቲ ጋሻ ሰበይቲ እያ፣ ማንታ ቆልዓ ሽኮሪና ፅብቕቲ እያ። ሕጂ መፅያ ምሳና ክትፃወት ቆልዑት ኮይና ሲ ኣብ ዕዳጋ ሓሙስ እዩ። ሕጂ ርእሳስ ዕብይ ዝበለ እዩ። ሕጂ ደይርስዐና ብዙሕ ነገር ሲ ናይ ቆልዑትናስ ከነስተብህለሉ ይግባእ። ኦኬ፣ ከመይ ፍልጠት ኣሎ ኣብ ኤርትራ። ሕጂ እንታይ ኮይና ኢልና ከም ቆልዑት ንሕና ኪሪየስ ኮይና በታ ቆልዓ። ሕጂ ኢለንሲ ምልእቲ ወርሒ ምስ መፀትሲ ፀጉሪ ክትብል ተጋግያሲ ኣዲኣስ ርእሲ ስለ ዝበለስ ርእሳ ዓብዩ። ሕጂ ድማኒ እቲያ ናይ ፉል ሙን ታይም ስለ ዝኾነ ዝደለናዮ ክንገብር ስለ ንኽእል ምስጢራት ዝወፃሉ እዩ ከዓኒ። ምስጢራት ዝተሓብኡ ዝነበረ ዝወፃሉ ስለ ዝኾነ ሕጂ ደቂ ነጋውስ ገለ ክንገብር ክንክእል ኣለና። ኦኬ፣ ምስቲ መሬት ኢንላይመን ክንገብር ኣለና። ነገራትና ክቀየር እምበር ነገራትና ኮምፕሊኬትድ እዩ። ምክንያቱ በብዓይነትና ሰባት ኢና ዘለና። ዝደቀሱ ኣለዉ፣ ቅድሚ ሕጂ ነጊሮም፣ ዝደቀሱ ዋላ ሓንቲ ኣይግድሾምን፣ ዋላ እንዳነደዱ ዘይግድሾም። እቶም ክልተ ሰለስተ ዘለዉ ኮንቸስ ዝኾኑ ግን ነዚ ኦፖርቹኒቲ ተጠቂሞም ስገለ ክገብሩ ክኽእሉ ኣለዎም። ንኣብነት ናይ ንሓመዱ ኣሎ፣ እቲኦም ካልኦት ግሩቦታት ዳርጋ ኢጎ በዚሕዎም ኣሎ። ናይ ንሓመዱ ግን ዳርጋ መንግስቲ ዘይኮነሉ ምክንያት የለን። ስትራክቸር ይፍጠር፣ በዝን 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 መንገዲ እዚ ክንከይድ ኢና፣ ኩሉ ሰብ ኣብኡ ሰምር። ደቂ ነጋስ ኣዝየ ብዕብየ ፈትወኩም እየ፣ ፈትወኩም እየ፣ ፈትወኩም እየ።